ስምዑኒ። ካብ ኤ ስጋዕ ዜድ ኩላኹም ኩልኹም ብሓፈሻ ጠፊእኩም እንተኾይኑ ካብ ራስ ቄሳር ክሳብ ራስ ሚራስ 6000 ሰላምታ ምሽ። ዊሊ ነጋሽ፣ ነጸረኣብ ጎይትኦም፣ ዘቢብ፣ ማእኸለ ተኪኤ ፍቓዱ፣ ተስፋዝጊ ተኽሊት፣ ተቤ ተወልደ፣ ዮናስ ተወልደ፣ ሽታ በረኻ፣ ኣማን ኢስሃቅ፣ ብራዘር ኢድሪስ ጀማል and ሌክ ሌክ፣ ጃኬ፣ ጃኬ፣ ገብሩ ገብረወልዲ፣ ኣማኑኤል ገብረሂወት፣ ኣልማዝ ለባሲ፣ ናዝሬት በርሄ፣ ብሓጺሩ ኩላኹም፣ ህይወት ክፍላይ፣ ክብሮም ጸጋይ፣ ወዲ ኣርባዕተ፣ ራሄል ስዩም በራኺ፣ ባጆ ሰምሶም፣ ላከ ጃክ፣ ፍጹም ሃብተማርያም፣ ኤሪትሪያን ሽኮር፣ ተመስገን ኣምላኽ፣ ገብረሂወት ገብረዮሃንስ፣ ተርፋይ በረኽተኣብ፣ ማሞ ተኽለ፣ ብሓጺሩ፣ ብሓፈሻ፣ ዋላ 2000 ንሎም ምሸት። ንዓኹም ዶ በዚሕኩም? 2000 ክበኩም እንታይ ኣለዎ? 2000 ዶ ውሒዱኩም ንዓኹም? 2000 ኣረኪበኩም ኣለኹ ንሎም ምሸት። ጽባሕ ከምኣ ከይትብሉ። ኤሪትራ። መጸኩም ኮብራ፣ ይከኣሎ ኣውራ፣ በሊሕ ጭማራ፣ ዋርሳይ ጎመራ። ምድሪ እንተንቀጥቀጠ፣ እንተተናወጸ፣ ካብ ሓርማዝ ዝገዝፍ ዳይናዞር ተመጸ፣ ኣሎ ጅግና ህዝቢ ጾማዕ ዝረገጸ፣ ዋልታ ሓድነትና ዘይስበር ዘይግጸ፣ ኣሎ ካሎ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ። ጎመራ። ኮብራ። ኣዝዩ ሕኹኽ ዝብል ህይወትን እዩ ዝሓልፍ ዘሎ። ገና ኸኣ ከምዚኣ እናልና ምቕናይ ኢና። ሳሙኤል ገብረ ኣዶናይ ሕጂ ቀሪቡልና ዘሎ ግጥሚ እዩ። ደራስን ገጣም። ሓንሳብ። ኣዝዩ ሕኹኽ ዝብል ህይወትን እዩ ዝሓልፍ ዘሎ። ገና ኸኣ ሕራይ። መጀመርያ ሰላም፣ ሰላም፣ ሰላም። መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ኣምሲኹም? ከምቲ ወትሩ ሰላምኩም ትብሉኒ ተጠራጢረ ኣይፈልጥን። ንሰላም ዝዘርእ ህዝቢ እንተሎ ኣብ ዓለም ህዝብና ህዝቢ ኤርትራ እዩ። ምኽንያቱ መቐረት ሰላም ልዕሊ ማንም ስለ ዝፈልጥ እዩ። ኩሉ ግዜ ሎማዓንቲ እውን ብኸምኡ ኢና ካብቲ ኣርእስትና ውፃእ ኣይንብል ኢናን ብዛዕባ ሰላም ንዛረብ ስለ ዘለና ከዓ ሰላም ኢና ክንብል። ናይ ሎማ ኣርእስትና ከዓ ከምዛ ትርእይዋ ዘለኹም ኣብዛ ቅድሜኹም ፅሕፍ ኣቢልኩም ህልው ኩነታት ሰላም ማለት እዩ። ንሕና ሰላም ኢና ምሽ ንዘርእ፣ ሰላም ከዓ ንዓፅድ። እወ ህልው ኩነታት ሰላም ኣብ መንጎ ኢትዮ እንደ ኤሪትሪያ ማለት እዩ፣ ኣብ ኣዲስ ኣበባ እዩ ክኸውን ኣርእስትና ሎሚ ምሸት። ንሕና እንታይ ኢና ኩሉ ግዜ ንጥቀመሉ? ምናልባት ሰላም ከም ትብሉኒ ተጠራጢረ ኣይፈልጥን። ስለምንታይ እንተልኩም ንህዝቢ ኤርትራ ኣብ ዓለም ንሰላም ይዘርኣ፣ ንሰላም ዋጋ ከፍለላ። ልዕሊ ህዝቢ ኤርትራን መንግስቲ ኤርትራን ንሰላም እፈልጣ ኣሎ እንተኢሉ ብዛ ዓለም ሓሳዊ ቀሻሺ መታለሊ ጥራሕ ኢኻ ትብሎ። ዋጋ ሰላም ማዕረ ክንደይ ምቁር ምዃኑ ይፈልጥ እዩ። ዋጋ ሰላም ኣዝዩ ከቢድ ምዃኑ ስለ ዝፈልጥ እዩ። ስለዚ ንሰላም ኩሉ ግዜ ንሕና ንዘርኣ ንዓጽዳ ኸኣ ሰላም ዝደለዩ ጎረባብቲ ተረኺብና ኸኣ ምስ ሰላም ከኣ ምስኦም ከኣ ብፍቕርን ሰላምን ብልጽግቲ ሃገር ምህናጽን ብልጽጉ ሕብረተሰብ ምህናጽ ከኣ ድሕር ኣይንብልን ማለት እዩ። ምናልባት እዚ ደሎ ናይ ሎሚ ቁሩብ ከም ኣርእስቲ ኩሉ ግዜ እንታይ እዩ ሓደ ሓደ ግዜ ከምዚ ጥውይውይ ገለ መለ ትፈትዉ ትኾኑ። ኣነ ጥውይውይ ዝበሃል ነገር የለን። ሲክ ሚክ ዝበሃል የለን። ንቕድሚት ጥራይ እዩ። ሰላም ጽምዶ ኣብ መንጎ መንግስቲ ኤርትራን መንግስቲ ኢትዮጵያን ተጀሚሩ ኣሎ። ምሽ መንግስቲ ትግራይ፣ መንግስቲ ኢትዮጵያ ምስ መንግስቲ ትግራይ ኣብ 16 ዓመት ዝወሰደ እሞ ልኡላዊ መሬትና ክንሱ ብውዕል ኣልጀርስ ዝተፈረመ፣ ሓንቲ ኣጉዶ ንእንዳበይ ቀሺ፣ ሓንቲ ኣጉዶ ነደይ ጉዖይ ክንገብር ተዘይኮይንና ከምዚ ኣይንገብሮን፣ ለይ ኣየር ምሕንጣጥ ላይ ንኣምነሉ፣ ምስሩ ብኣየር ማብስሩ ኣይንቕበሎን ዝብሉ ዝነበሩ መራሕቲ ትግራይ ማለት እዩ። እሱ ኣብቂዑ ምስ መራሕቲ ኢትዮጵያ ወይ ምስ መራሒ ኢትዮጵያ ዘሎ ሕጂ ኣብይ ኣሕመድ ናይ ሰላም ዝርርብ ኣብ ኣዲስ ኣበባ ሎሚ ብወግዒ ከም ዝተኸፍተ ንኩላህና ዝተሓብአ ዝተሰወረ ኣይኮነን። እቲ ሰላም እውን ድሮ ኣኼባ ተኻይዱሲ ኣብ መንፈሳዊ ሰላም መንግስቲ ኢትዮጵያ እውን ንኤርትራ ኣብ ቅዱስ ዮሃንስ ክኸይድ ምዃኑ እውን ገሊጽዎ ኣሎ። ስለዚ ድሕሪ ክራማት ፈሽ ምባል ድሕሪ ክልተ ወርሒ ወርሒ ማለት እዩ። ምናልባት እቲ ዝርርብ ሰላም ከኣ ካልእ ሓዱሽ ኣርእስቲ የለን። ኣርእስቱ መንግስትና ንጹርቲ እያ፣ ሓንቲ ከምዚኣ ምስ በለ እዩ። ብሕጊ ተማእዚዝካ ምኻድ ዝኣምን እንተሎ ህዝብን መንግስትን ኤርትራ እዩ። ጥቕሚ ሕጊ ስለ ዝፈልጥ፣ ክብሪ ሕጊ ስለ ዝፈልጥ እዩ። ስለዚ ንሕና ልዕልና ሕጊ ከሽካዕልል ዝደሊ ጎረቤት እንተለና ኣሜን ኢልና ኣብራኽና ኣይንሰግድን፣ ኣሜን ኢልና እውን ኣይንግዛእን። ንኸይንግዛእ ከኣ ብሉጻት ከፊልና ኢና። ስለዚ ምናልባት ሕጂ ተንተንቲ ከኣ ቀዳምነት ንዓኹም ክበኩም እየ። ሃይ በሉኒ ከምቲ ልሙድ፣ ብዙሓት ኣለኹም ለባማት ኣብዚ። ስለዚ እንታይ ይመስል ናባኹም ክገድፎ እየ። ሓንቲ ግን ኣረብሪብካዮም ኣንታ መረብረብ ህዝቢ ትብል መቸም ጠፊኡኩም ዶ ኮይኑ? ገጣማይ መን? ኣነ ባዕለይ ከኸውን እየ። ጽንሑ ሓንሳእ፣ ሓንሳእ። ዝብል ህይወትን እዩ ዝሓልፍ ዘሎ። እስኪ ጽንሑ። ከይቅይር ዳ ገለ እዚ ናተይ ከኣ እንዳነጸገቶ እንድያ ትምሰል። ሳሙኤል ገብረ ተንኮሎ ክትከታተልዎ ዕድም። ሰናይ ምክትታል። ሕራይ። ናብቲ ግጥሚ ከብለኩም እየ። ሃይ በሉኒ ከምቲ ልሙድ ማለት እዩ። ኣገናዕ፣ ኣገናዕ፣ ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብጉዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ድነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ፣ ረሃጽካ ኣግዒኻ ኣዊድካ ናብ ለምዒ፣ መኺኽካ መጊግካ ጠዊፍካ ስምዒ፣ ቆፎ ዝረበብካ ኣኺብካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጣር ቁልዒ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ኣብ ሰውሒ፣ ኣገናዕ ኣታ ተጋዳሊ፣ ተጋዳሊ ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ፣ ኣገናዕ ወሲኑ ዘይምናዕ፣ ግዜኻ እዩ እሞ ወጠር እስከ ቅናዕ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻርካ ዝጎርሕ፣ ዝሒሉ በሪዱ ንሞትካ ዝበልሕ፣ ካራ በሎ ሴፍ ክዝልዝል ዝሰልሕ፣ መስማር በሎ ዓረር ኣንጻርካ ዝበልሕ፣ ጎዲሙ ተለዊዩ ኣቕርንቱ ዝመልሕ፣ ረብሪቡ ረፋኣይ ዝረግዕ ዝገርሕ፣ ዓርሚሙ ድምጹ ክፋእካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ኣረብሪብካዮም፣ ብዘራየ ጎልያድ ደሪቦም ካልኣዮም፣ እልፊ ቁጽሪ ዕጥቂ ከጉርሩ ደሃዮም፣ በይንኻ ምጥራሕካን ሸዓ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ብጽንዓት፣ ብስምሪ ብንቕሓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ፣ ኣረብሪብካዮም። ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከካ ኪንዮ ሞት ሳጊሙ፣ መዳፍዕ ጥፍኣት ኣድራጋ ለጒሙ፣ መስመር ህላዌ ረጪሙ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸልዩ፣ ኣዕናቕ ደደጊሙ፣ ኣየጥፍኣካን ኣርካን፣ እምብኦም ፈሪሱ፣ እምበኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ክብረት ሕሽሙ፣ ኣበየሎ ኮረኔል ምስ ጉርኡ የሒት ምሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብሮ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግላይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቂ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጂጁ ሰሲኑ፣ ናቕፋ ዝወለዶ ብናቕፋ ሰጊኑ፣ ሃገረይ ዝበለ ንባዕዱ ጸይኑ፣ ነብሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢኑ ሸዲኑ፣ ወዮ ውዲት ሸረኽ በርዒኑ መኺኑ። ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ትሒትኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ! ብዘይ ሆሆ ዋዕዋዕ፣ ወዮ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ ሰውድ ህጠር ቅናዕ። እወ፣ ኣረብሪብካዮም ዘይሕለል መረብረብ፣ በብሓደ ከይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ፣ ቦታኦም ክሃጉግ ምድርኻ ይግርብ፣ ትሾኦም ክንኪ ዓይነትካ ትሸርብ፣ ክረቁ ብስኣን ንስኻ ትድርብ፣ ወሓይዝ መሊኡ ሩባ ዓይኒ መረብ፣ ኩሉ መስኖ ኮይኑ ጃሕጃሕ ዝብል መትረብ፣ ስደት ዘለኻ ንዓና ዝቕረብ፣ ዝተጋገኻ ተነሲሕካ ቁረብ፣ እዋን መጺኡ ክልተ ሳዕ ዘዛርብ። ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዘሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ ምጥቃዕ፣ ከቢብካ ዝሓዝካ ዝደፍርዋ ወቓዕ፣ ድንግል ዘይተገረት፣ ምድሪ መክት ገድሊ ኣብኣ ኮይንካ ጅግና ምሂርካዮም ዓቕሊ ኣረብሪብካዮም ንኽብራ ዘቕልሉ ብጉልዖ ባዕዲ ንሓይላ ዘቕልሉ ከስልኹ ክበትኩ መዝገባ ከንክሉ ብጠብጠብቲ ሕቖ ፈቲኖም ከትክሉ ሳላ ብልሕኻ ግን ሴፎም ተመንጢሉ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ ኣገናዕ ናቕፋ ትሕዞ ናቕፋ ትትኩሶ ውሑዱን ክቡሩን ትወስዶ ትመልሶ ረዚን ዋጋ ረሃፅ ደም ተሓወሶ ራእይ ፅባሕ እንድያ ምድሪ ትበግሶ ንናብራን ንሓራን ንሳ ትቕልሶ ሰባ ከይበክን ንብረታ ክሰክን ቁሩብ ንብዙሕ ሒደት ንጥምዙሕ ፈቒዳ ለልያ ሓሕያ ዓርያ ደቃቕ ዝነበረት ሳላኻ ሳላኹም እያ ፈርያ። ኣገናዕ ኣገናዕ ናቕፋ ምድሪ ወደባት መዝገብ ብርሃን ፀሓይ ቦታ ምክት ቅንዓት ተረብርብ ቀድሓይ ከረን ባፅዕ ብዘይበኣ ኣይምሃበን ደሃይ ናቕፋ ናቕፋ ኣቢላ በዚሑ ፀዋዓይ ናህሪ ተውርድ ኣልዚባ ንቁልቁል ልቢ ተርግእ ወጊዳ ምስ ቅልቅል መኸተ ፈፂማ ተበጊሳ ናቕፋ ኣፍዓበት ሰጊራ ናብ ባፅዕ ሓሊፋ ሳላኹም ሳላኻ ውሑድ እዩ ዝተርፋ ንፀበያ ቅዱብ ብፍቕሪ ዝሃርፋ ፀጋን ምዕባለን ክኸውን እዩ ሸርፋ ፀገም የለን ክኸውን እዩ ደርፋ ፍቕርን ስኒትን መኽሰብ ውሉል ትርፋ። ኣገናዕ ኣገናዕ ወዲእካዮ ዓቐብ ወፂእካዮ በሪኽ ኣረብሪብካ ሓያላን ደጊምካዮ ታሪኽ ወዮ ዘባጨወ ፀገምካ ኣርቢሑ ክሰግደልካ ይቕረ ብርኪ ተደፊኡ ክጥዕፈልካ ወረ ወረቐት ዘርጊሑ ናይ ትማሊ ተፃኢ ማዕፆኻ ሓፊሑ ክንበፅሕ ዝብሉኻ ምፅና ዘብዝሑ ከይሓተትካዮም ቢዝኦም ብጥርሑ ከምዘይኣገዱ ኢዶም ዝዝርግሑ ከምዘይኣበሱ ምሒር ዝናስሑ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ተወጊሑ ሳላኻ እታ መሪሕ ትመሪር ነጊሁ ጀቕጀቕ ዘበን ዓሎቕ ደጊም ተወዲኡ ይፅበ ኣሎ ንኡስ ከድምዕ ተጊሁ ይፅበ ኣሎ ኤርትራዊ ከማዕብል ሰሪሑ ወፃ ዘሎ ውሽጢ ስሙ ተረቂሑ ረሃፀ ምፅማሙ ሎሚ ተቐዲሑ መኸተ ስጋ ደም ዓዚዙ ነጂሑ። ኣገናዕ ኣታ ህዝቢ ፀሓይና በሪሁ ኣገናዕ ተቓላሲ ዘተወ መሪሑ ኣገናዕ ንስኻ ኣገናዕ ንስኺ ብርሃን ናብ ረቕሪቑ ሳልኡ ሳላኺ ኣገናዕ ኣገናዕ ንስኻ ዶ ትምናዕ ኣገናዕ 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 ግዜኻ እዩ እሞ ሰውድ ደኣ ቅናዕ ኣገናዕ ኣገናዕ ኣገናዕ። ኣገናዕ እወ ህዝብና ህዝቢ ኤርትራ ኣንታ መረብረብ ኣቢልካዮም ጠረብረብ ሓቆ ሳሙኤል ኣዶናይ ህዝቢ ኤርትራ ኣመስጊንካ ዘይትፀግቦ ንኢድካ ዘይትፀግቦ ሓላይ ሃገሩን ህዝቡን ፈቃር ሞባእ ዝኸፍል ንህይወቱ ሞባእ ዝኸፍል ንምሩፃት ብሉፃት ደቁ ኣገናዕ ኣውሒድክዎ ኣሎ ከማን ኣገናዕ ደይኮነስ ካልእ ግብኦ። ብዝኾነ ግን ሃይ በሉኒ ሃይ ድበልኩም እንተለኹም ከዓ ኣነ ቸክ ክገብር እየ ማለት እዩ። ኦኬ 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 ሕራይ ሃይ ድበልኩም እኒ ኣለኹም መስለኒ። ሃይ ተትብሉኒ ፅቡቕ ነይሩ። ኣለኹም ብዙሓት መስለኒ ኣብዚ ቅድመይ። ብዝኾነ ሃይ ተትብሉኒ ክንደይ ፅቡቕ ነይሩ። ኣነ ከዓ እውን ንእሽተይ ግጥሚ ደይወዳእኽዋ እያ፣ ግን ፅባሕ ክምላኣ እየ። ሕራይ ትሰምዑኒ ንዓይ? ንፉዓት እንዲኹም ትሰምዑኒ፣ ከመይ ዘይትሰምዑኒ? Game is over። ፀወታ ወያነ ኣብቂዑ፣ ሓይሉ ተፀንቂቑ፣ ሓቂ ደሚቑ፣ ፀሓይና መሊኡ በሪቑ፣ ፀበባና ኣብቂዑ፣ ሰላምና ጠጢዑ። ሳላ ዝዕበና ልቦና ብዓቕሊ ምረትን ቅንጅሕትን ተፀሚምና መንግስትናን ህዝብና ንልእላውነት ሃገር ክቡር ዋጋ ከፊልና ህዝብን መንግስትን ኢድን ጓንትን ኮይንና ንዓለም መልሓሳ ዓፂፍና ንወረርቲ ኣብራኾም ሰቢርና ብረሃፅና ሃገር ሃኒፅና ብደምና ሃገር ኣውሒስና ንፀላእትና ኣብራኾም ሰቢርና ነስግድ እምበር ሕጂ እውን ኣይንሰግድን ኢና። ነስግድ እምበር ሕጂ እውን ኣይንሰግድን ኢና። ብቑጽርና ውሑዳት፣ ብሓድነትና ብዙሓት፣ ብጥምረትና ሓያላት፣ ብጽንዓትና ተባዓት፣ ብመኸተና ኸኣ ዕዉታት። ኣታ ህዝቢ፣ ህርኩት ከም ንህቢ፣ ርህሩህ ከም ነቢ፣ ለዋህ ከም ርግቢ፣ ንሃገር ዘይትኽፈል ዓስቢ፣ መድሕን ሃገር ኢኻ ኣታ ለዋህ ህዝቢ። እወ መድሕን ሃገር ኢኻ ኣታ ለዋህ ህዝቢ። ሰዓረ፣ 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 ህዝቢ ኤርትራ በዓል ስረ። ተሰዊእና ንሃገር ኣምጺእና፣ ብረሃጽና ሃገር ሃኒጽና፣ ንውሉድ ወለዶ ዶባትና ኣውሒስና፣ ብኽቡር ደምናን ኣዕጽምትናን ከፊልና ምረትን ቅንጅሕትን፣ ከፊልና ስንክልናን መስዋእትን፣ ምሩጻት በኹርን ሕሳስ ልደን፣ ንስለ ኤርትራ እንታይ ዘይከፈልና? ብሓባር ኣስላምና ክስታና፣ ኣታ ህዝቢ ብኸመይ ክገልጾ ታሪኽካ? ፍርሕ ፍርሕ ይብል ከየባላሽዎ እቲ ክቡር ታሪኽካ። ኣይተወደእትን። ይኣኽለኩም መቸም ዲኹም ሓያል ገጣማይ ዲኹም፣ ጋዜጠኛስ ገጣማይ ኸውን ሪኢኹም ትፈልጡ መቸም። የቐንየለይ፣ የመስግነኩም። ሕራይ እምበኣር፣ ሃይ እንተ ትብሉኒ ጽቡቕ፣ እንተ ዘይልኩምኒ ግን ትፈልጡ ኢኹም። እንተ ሕንጣጦ፣ እንተ ቆዶ፣ እንተ ዘይቆዶ ባዕለይ እየ ድኣትዋ ኣነ። ሕራይ። ኦኬ። ኦኬ። ሕራይ። እምበኣር፣ መደብና መደብ ደቂ ሓደ ልቢ ድንጉይ ኢለ ስለ ዝኣቱ ኩሉ ግዜ ነቲ ግዜ ክንጥቀመሉ እየ ዝደሊ ኣነ። እቲ ሙዚቃ ኩሉ ግዜ ኣብ ዩቱብ ኣሎ ንጥቀመሉ ኢና። ዝያዳ ግን ሃይ ክትብሉ ንጽበ ጸኒሐ። ሃይ ዝበለ ሰብ ግን የለን። ኣነ ኸኣ ደልየ ሃይ ምባል እውን ስለ ዘይክእል ማለት እዩ። ሕራይ፣ ብዝኾነ እዚ ውዕል ሰላም ኣብ መንጎ ኤርትራን ኢትዮጵያን ማለት እዩ፣ መንግስቲ ኢትዮጵያን መንግስቲ ኤርትራን ድሮ ልኡኻትና እቶም ጎባልል ናይ ሳሕል፣ ጎባልል ናይ ናቕፋ፣ ጎባልል ናይ ገምሃሎ ናይ ባድመ፣ ጎባልል ናይ ግንባር ቡሬ ዓሊቴና መረብ ሰቲት፣ ንዕርቃን ንጥሜት ከም ጽጋብ ዝወስዱ ብሉጻት መራሕትና፣ እንሆ ዓለም ብኸራባታን ብወርቅን ኣብ ለጭልጫ እምባገነን ሓይሊ ዝጨበጠት ክትመስል፣ ህዝብን ሃገርን ረጊጻ ሸይጣ ለዊጣ ኣብ ዓለም ሓያላት ክትመስል ትውዕል። ኣብ ጎረባብትና ብዙሕ ከይከድና ንረኽቦን ንሪኦን ዘለና እዩ። እዞም ሓየታት ምዑታት ኩሉ ግዜ ሃዋርያ ንብሎም መራሕትና ሕድሪ ሰማእታት ከይጠለሙ፣ ምእንቲ ትካቦን ምጽወታን ከይሰገዱ፣ ልእላዊ መሬት ኤርትራ ብትካቦን ምጽወታን ከይሸጡ፣ ሕጊ ዓለም ዝፈረደቶ ን16 ዓመት ኣብኡ ብመትከልን ብሓቅን ረጊጾም፣ ልዕሊ ዓለም ዝፈረደቶ ብሓያላት ኣይንደንን ኣይንብርከኽ፣ ጠሚና ዓሪቕና ኣብ ሓያላት ሃብታማት ኣይንሰግድ፣ ብፍረ ጻማና ምስ ህዝብናን መንግስትናን ኢድን ጓንትን ኮይንና ሃገር ናጽነት ኣምጺና፣ ሃገር ልእላውነት ኣውሒስና፣ ሃገር ከኣ ብፍረ ጻማና ንሃንጽ ኣለና ዝብሉ ኣብ ዓለም ውሑዳት ክትብሎም ትኽእል ዓበይቲ መራሕቲ፣ ለባማት መራሕቲ፣ ሰብ ወነንቲ ጸጋ ናይ ሓንጎል ርእሲ እዮም። እዚ ሕጂ መራሕትና ከይዶሞ ዘለዉ ቅድሚ 16 ዓመት ጥራሕ ዘይኮነ፣ ንሰላም ገና ከይተጀመረ ከሎ ሰለስተ ግዜ ኣርባዕተ ግዜ ንመራሒ ማሕበር ለማኖ ትግራይ ዝነበረ መለስ ዜናዊ ብኹናት ኣይፍታሕን እዩ፣ ዘሎ ሽግር ናይ ዶባት ብሰላማዊ መገዲ ክንፈትሖ፣ ወታደራትኩም ህዝቢ ኣባሳቢሶም ኣለዉ። ምናልባት ብዘይፍላጥኩም ከይኮኑ መግትኢ ክትገብሩሎም ንምሕፀነካ ዝበለ ክቡር መራሒና ነቢይ ክቡር ኢሳያስ ኣፈወርቂ ሰለስተ ግዜ ኣርባዕተ ግዜ ደብዳበ ልኢኹ እዩ። ለካ ንሶም ብጉርሖም ሽርሖም፣ ንሕና ግን ብገርህና ሰላም ንእውጅ ነርና። ንሶም ግን ንኹናት ክፍሕሩ ሓንቲ መዓልቲ ደቂሶም ኣይፈለጡን። ከምቲ ንሶም ዝበልዎ ከዓ፣ በቲ ንሶም ዝሓሰብዎ ከዓ ኣብ ልዕሌና ዘይተኣደነ ዋጋ ከፊሎም በብእብረ ሓይሊ ህዝቢ ኢትዮጵያ ኣይዳኸምን እዩ። ንህዝቢ ኤርትራ ዋላ ኣብ ሓደ መዓልቲ 50,000 እንተኸፈልናሉ ውሑድ እዩ ዓቕሞም። ድሓርቶም ይከኣሎ ዝበሃሉ ውሑዳት እዮም። እዞም ዋርሳይ ጆንቱራ ዝበሃሉ ከዓ ካብ ገዛ ወፂኦም ዘይሸኑ እዮም ተባሂሉ ንህዝቢ ኢትዮጵያ ነጋሪት መንፋሕቲ ተኻይድሉ። ህዝቢ ኢትዮጵያ ከዓ ናበይ ዘይብል ሱቕ ኢሉ ንሰሜን ዝገይሽ ህዝቢ እዩ። ወታደራት ኢትዮጵያ ሓንቲ መዓልቲ ንመሰሎም ሓቲቶም ኣይፈልጡን እዮም። ሰበ ስልጣን ኢትዮጵያ ከዓ ኣብ ልዕሊኦም ናይ ንግዲ፣ ናይ ስርቂ፣ ናይ ስድራይ ስድራኻ ንምዕባይ ክንደይ ግዜ ዘይተኸፍሉ። ኣዕፅምቲ ናይ ኢትዮጵያውያን ካብ ራስ ቄሳር ክሳብ ራስ ድመራ፣ ካብ ደቡብ ክሳብ ሰሜን ተኸፊሉ እዩ፣ ኣዕፅምቶም ተኻዕዩ። ዝሓልየሎም ግን ዛጊት ስጋብ ሕጂ ኣይተረኽበን ጸኒሑ። ሓቂ ግበሮ፣ ኣቐዲምና ኣይንንእዶን። እዚ ሕጂ ዘሎ መራሒ ናይ ኢትዮጵያ ግን ካብ ኩናት ክሳራን ዕንወትን እምበር ካልእ መኽሰብ ዝርከብ የለን ኢሉ ልክዕ ቃል ናይቲ መንግስትና ይደግም ኣሎ። መንግስትና ዝደልዮ ዝነበረ ድሕሪ ውዕል ኣልጀርስ ብዘይ ወዓል ሕደር ቅድመ ኩነት ካብቲ ቦታና ሒዞሞ ዘለዉ ክወፁ ትእዛዝ ኣመሓሊፉ። ነዚ ግን መራሕቲ ናይ ትግራይ ኣይተቐበልዎን ጸኒሖም። ነዚ ኸዓ ሎሚ ይኹን ጽባሕ፣ ምሸት ይኹን ንግሆ ንዶባትና ኢልና ደምን ዓጽምን ኣይንኸፍልን ዝበሉ መራሕቲ ኤርትራ ኩሉ ግዜ ስኑድ እዩ፣ ምድጋም ዘድልዮ ነገር ኣይኮነን። ካብቲ ዶባት እንተወፁ ንዕኦም ሕሾም፣ እንተዘይወፁ ኸዓ ንዕኦም ገዶም ዝብል ክቡር ጀነራል ስብሓት ኤፍሬም እውን ስኑድ እዩ፣ ንሱ እውን ኣብ ዩቱብ ኣሎ፣ ምድጋም ኣየድልዮን እዩ። ዶባትና ሕጂ ዘይኮነ ንሕና ክንርከቦ ቀደም ብውዕል ኣልጀርስ ተረኺብናዮ። ንእመነሉ ኣይንእመነሉ ሕጊ ጥሒስና ክንከይድ ስለ ዘይንደሊ ግን ብሕጊ ዝወሃበና ኸዓ ክብሪ ከም ዘለዎ ስለ ዝኣምን መንግስትና ክሳብ ሕጂ ንዕኡ ኣብቲ ዕላምኡ ጸኒሑ። መዓስ እዚ ጥራይ ግን፣ እዚ ጥራይ ከይኣኽለና ኣብ ልዕሊ መራሕትና ዘይተኣደነ ሓሶት ፕሮፓጋንዳ ተኻይዱ እዩ። መራሕትና ዲክታተር ተባሂሎም ተጸሪፎም፣ መራሕትና ቀተልቲ ሸየጥቲ ተባሂሎም ተጸሪፎም፣ መራሕትና ዓመፅቲ ተባሂሎም ተጸሪፎም፣ መራሕትና ሰረቕቲ ገበቲ ተባሂሎም ተጸሪፎም። መን ይሰርቕ መን ይግብት ግን ሓቂ ንግዚኡ መራር እያ፣ ፍሪኣ ግን ምቅርቲ እያ። ነዚ ኩሉ ምግቡዕባዕ ዝነበረ፣ ነዚ ኩሉ ጸለመ ዝነበረ ኣብ ልዕሊ መራሕቲ ኤርትራ እታ ዓለም ዝሰለዐቶ ባጀት ንህዝቢ ኤርትራን ሃገር ኤርትራን ንምብታን ኮንቱ ኮይኑ ፈሽሉ፣ ፈኸራ ናይ ተጋሩ ኮንቱ ኮይኑ ፈሽሉ። ኣብ መጨረሻ ዓለም ባዕላ ሰጊዳትሉ፣ ባዕላ ተንበርኪኻትሉ። ነታ ሓቂ ክትፈልጦ ኸዓ ምሳና ኣብቲ ውዕል ሰላም ኮፍ ኢላ ነታ ሓቀኛ ዝኾነ መሪሕ ህዝባዊ ግንባር ከዓ ብወግዓዊ 100 ካብ 100 ደጊፋቶ ኣብ ዘላቒ ሰላም ከዓ ንስምምዕ ኮፍ ኢላ ምስኦም ኣብ ሰላም ትዝትላ ማለት እዩ። ምናልባት ንኢትዮጵያ እንታይ ምኻድ እዩ? ደብዳቤ ተሰዲዱ ከምቲ ክቡር ፕሬዚደንት ኢሳያስ ዝበሎ መልእኽቲ ተባሂሉ ኢሎሞ ለኺዖሞ ካብ ምባል ብዘይ ወዓል ሕደር ልኡኻትና ክንሰድድ ኢሉ ኣብ 20 ሰነ ዝሃቦ መደረ ብዘይ ወዓል ሕደር ከዓ ብኣካል ነቲ መንግስቲ ናይ ኢትዮጵያ ሕጂ ዘሎ ማለት እዩ ረኺቦም እቲ ሰላም እንታይ እዩ ዘድሊ ካብቲ ዘለኹሞ ቦታ ምውፃእ ጥራይ እዩ። ተኣምኖ ልኢካ ድቅስ ሕደር ኣይኮነን ዶ ሕጂ መራሕቲ ህዝባዊ ግንባር ኣብቲ ሳሕል ድሓስኻ ሓርጭ እናበልዑ ከለዉ ልኡኻት ናይ ሮቢ፣ ልኡኻት ናይ ጀርመን፣ ልኡኻትና ኣብ ኖርወይ እንታይ ከም ዝብሉ ዝነበሩ ዘጠራጥር ኣይኮነን። ኣብቲ ግዜ እቲ መራሕቲ ናይ ኣሜሪካ ዝነበሩ ንዕ ሕጂ ንዓሰም ሃብዎም ጥራይ፣ እንታይ ገደሰኩም ትስውኡ፣ ሰላም ግበሩ ምስ መንግስቲ ሃይለ ማርያም እናተባህሉ ዘይደናገሩ መራሕቲ ግን ኣለውና። ካብ ስቕ ኢልና ኣይኮናን መራሕትና መራሕቲ ሃዋርያ ኢና ንብሎም። ን20 ዓመት 30 ዓመት እንታይ ከም ዝመጽእ ኣሚቶም ኣንፊቶም ዝኸዱ እዮም። ንነብሶም ዘይሓስቡ ኸኣ ንህዝብን ሃገርን ዝሓስቡ፣ ንነብሶም ዘየፍቅሩ ኸኣ ንህዝብን ሃገርን ዘፍቅሩ ብሉጻት መራሕቲ ከም ዘለውና ማንም ህዝቢ ኤርትራ ዝፈልጦ እዩ። እንተዘይፈለጦ ኸኣ ሕጂ ክፈልጦ ይግባእ። ልኡኻትና ንሰላም ኢሎም ከይዶም። እወ ንሰላም ኩሉ ግዜ ህዝቢ ኤርትራን መንግስቲ ኤርትራን ሰላም ይደሊ። ኣጥባት ኣዴታትና ተሓሪዱ ጸላእትና ኢኹም ኣምሓሩ ኣይበልናን። መራሕትና የምሓሩ ዝነበሩ እዮም ጸላእትና ኢልና ግን ብወግዒ ተቐቢልናዮ። ንሰላም ከኣ ድርኩኺ ሰላም ከኣ ተንበርኪኽና ዘይኮነስ ንዕኡ ኣሚንና ንጓዓዝ ነርና። ነቲ ዝጓዓዘሉ ዝነበርና ከኣ ኣይወዓል ኣይሕደር ከኣ ኣብ ልዕሌና ጸሊም ኲናት ከኣ ተኣዊጁ። ብዓለም ዝኸፍአ ኲናት ዝኣወጀ ኣብ ልዕሌና ዝጸለመ ጸለመ ዘካየደ ዝምታ ዘካየደ ኸኣ ህዝብን መንግስትን ትግራይ እዩ። ስኽፍ ክብለኩም የብሉ። ኣነ ህዝቢ ትግራይ ነቢየ ሃዋርያ እየ ዝብለኒ ደይስንኻ እምኒ ቆርጥመሉ እየ ዝብሎ ኣነ። ሕጂ እውን ደይስንኻ ደይጋገ ህዝቢ የለን፣ ግን ካብ ጌግኡ ክእረም ኣለዎ። ክንደይ ካብ ሚእቲ ተጋጊ ንሶም ፈልጥዎ። ንሕና ጥራሕ እቲ ንሪኦ ኢና ንርኢ። መጋበርያ ናይ ስርዓት ትግራይ ዝኾኑ ክንደይ ህዝቢ እዮም። ንዕና ነቶም ዝረኣናዮም ጥራይ ኢና ንርኢ። ኩሉ ህዝቢ ትግራይ ይቕበሎ ድዩ ኣይቅበሎን ሕጂ እዩ ዝፍለጥ። ምኽንያቱ ህዝቢ ትግራይ ይቕበሎ ድዩ ኣይቅበሎን መጋበርያ ናይ ስርዓት ተጋሩ ይቕበል ድዩ ነይሩ፣ ብኡ ተማእዚዙ ድኸይድ ነይሩ፣ ይዓግበሉ ድዩ ነይሩ፣ ሕጂ ንሪኦ ኣለና። ነዚ ሰላም እዚ ዝቕበል እንድሕር ኮይኑ ብሓይሊ ካብ ዘይትፈልጦ መልኣኽ ትፈልጦ ሸይጣን ዝበሃል ብኸምኡ ድዮም ዝኸዱ ነይሮም ዋላስ ብኻልእ ግን ሕጂ ክንሪኦ ኢና። ምናልባት ስርዓት ትግራይ ኣረሜን እዮም። ኣብ ልዕሌና ዝገበርዎ ግፍዒ፣ ኣብ ልዕሊ ህዝቢ ኤርትራ ዝገበርዎ ግፍዒ ካብ ናይ መንግስቱ ሃይለማርያም ይኸፊ፣ ካብ ናይ ሃይለ ስላሴ ይኸፊ፣ ትምክሕቲ ኣይኮነን። ምናልባት ሽዑ ሕማቕ ኣይተገብረ እንተትኾነ ግን ንጽቡቕ ጽቡቕ ኣሎ፣ ንኽፉእ ኸኣ ክፉእ ኣለዎ፣ ነማውታ እውን ኣማውታ ኣለዎ፣ ንግፍዒ ኸኣ ግፍዒ ኣለዎ። ኣብ ልዕሌና ግፍዒ ተፈጸመን ማለት ኣይኮነን፣ ብሃይለ ስላሴ ይኹን ደርግ ማለት እዩ። ግን ብስርዓት ትግራይ ዝተኻየደሉ ህዝብና ግን ዋላ እቲ ሰላማዊ መንገዲ፣ እቲ ሰላማዊ ህዝቢ ኣብ ገዝኡ ደቂሱ ዘሎ ንብረቱ ተዘሚቱ፣ ጥሪቱ ተዘሚቱ፣ ገዝኡ ተወሪሱ፣ ብኣሰቃቒ ፈንጂ ዘለዎ ዶባት ኲናት ከም ተሰደ ህዝብና ሙሉእ ህዝቢ ኤርትራ ፈልጦ እዩ። ሙሉእ ህዝቢ ኤርትራ ፈልጦ። ከምኡ ዝገበረ ስርዓት ሃይለ ስላሴ ኣብ ትግራይ ኣብ ኢትዮጵያ ዝነበረ ህዝቢ ከምኡ ኣይገበረን። ኣብ ልዕሊ ህዝቢ ኤርትራ ዝነበረ ግን እመኑ ኣይትእመኑ ንሕና ኢትዮጵያውያንና በሉ እዩ ነይሩ። ከምኡ ግን ኣይኮነን ናይ ስርዓት ትግራይ። ኤርትራዊ ዝብል መንነት ክድምስስ ንህዝቢ ኤርትራ ዘይኮነ ንመሬት ኤርትራ ግን ናብ መሬት ትግራይ ንምእታው ዘይተገብረን ዘይተጻዕረን ነገር የለን። ሓድሽ ካርታ እውን ተሰሪሑ። ድሕሪ ሓድሽ ካርታ ምስራሕ እውን ትግራይ ትግርኚ ኢና ዝብል ከኣ ምህሙን ዝኾነ ጥፉሽ ስነ ሓሳብ ናይ መራሕቲ ትግራይ እዩ። ንዕኡ ዝጥቀምሉ ከኣ ኣብ ስደት ዝርከቡ ይኹኑ ኣብ ውሽጢ ትግራይ ኣሕዋት ኢና፣ ወሊድና ተዋሊድና፣ 98 እንዳ ኣበይ ነርና ኢልካዮም ዝምልስዎ ኣይኮኑን። ድኹም ስለ ዝኾነ ኣተሓሳስቦም ሕጂ እውን ኣይንቕየመሎምን። ሕጂ እውን ሸለል ንብሎም። ነዚኦም ኩሎም ኣብ ልዕሌና ዝፈጸሙ መራሕቲ ናይ ኢትዮጵያ ግን ነናቶም ግን ኣለዎም። ሕጂ እውን ልኡኻትና ከይዶም ብኦም ኣይንስከፍን፣ ብኦም ድምብርጽ ኣይብለናን። ኣይኮነን ዶ ከም ሃገር ነዛ ንሪኣ ዘለና ባንዴራ ኣንበልቢልና ባንዴራ ዘይብልና ከለና ከም ሃገር መንነት ከይወነና ገና ኣብ በረኻ እናሓደርና ከማን ሓንቲ እያ መርገጺ ነይራ ውድብ ህዝባዊ ግንባር። ናይ ገዛእ ርእስና ጎይቶት ደኣ ክንከውን እምበር ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንንብርከኽን። ጭርሖ ውድብ ህዝባዊ ግንባር እዩ። ህዝቢ ኤርትራ ከኣ ብቐይሕ የስምረሉ ነዚ። ኣይሰግሮን እዩ። ትካቦን ምጽወታን ዝሰርሕ ነይሩ እንተትኸውን ነዘም ጎረባብትና ሕጂ ጥቕሞም ረኣና። ኢትዮጵያ ትበሃል ሃገር ካብ ትፍጠር ብትካቦን ምጽወታን እያ ትነብር። ሃብታም ዝኾነ መሬት ኣለዋ፣ ሃብታም ዝኾነ ጸጋ ኣለዋ። ንጸጋታታ ዘይትጥቀም ከኣ እዛ ንሪኣ ዘለና ኢትዮጵያ ትበሃል ሃገር ምናልባት ካብ መዓልቲ ሓንቲ መዓልቲ ኣይፍለጥን እዩ። እዚ ዝዛረብ ዘሎ መራሒ ዘሎ ሕጂ ምናልባት ብሓንጎሉ ጥራሕ እንተኾይኑ ነታ ሃገር ኣብ ቀጠልያ ክቕየር ዓቕሚ ኣለዎ። ንህዝቡ ጥምረት ከምዚ ናይ ህዝቢ ኤርትራ ማለት እዩ እንተኾይኑ ካብ ጎረቤት ብዙሕ ኢኻ ትመሃር ኢሉ ኣሎ። እወ ሓቁ። ካብ ጎረቤት እንተተማሂሩ እሞ ኸዓ ጎረቤት ብጎረቤታ ብጽፍራ ትነብር ሃገር ብልእልናውነታ ኸዓ ብጀካ ናታ ዘይናታ ዘይትደሊ ብጀካ ሰላም ኲናት ዘይትእውጅ እንተሎ መንግስትን ህዝብን ሃገረ ኤርትራ እዩ። ካባና ብዙሕ ነገር ክጥቀሙ ይኽእሉ እዮም ኢትዮጵያውያን ሕጂ እውን። ምናልባት እሱ ንመራሕትና ንግደፎ፣ እቲ ክብድ ክብድ ዝበለ ኣብቲ ናቶም ኣይንኣቱን። ልኡኻትና ግን ንሰላም ኢሎም ከይዶም፣ ሰላም ከዓ ብወግዒ ተቐቢልዎ መንግስቲ ኢትዮጵያ፣ ተግባራዊ ገይርዎ። ነቲ መለስ ዜናዊ ዝፈረመሉ ድሕሪ ምፍራም ከዓ እተን ሓያላት ሃገራት ኣይንወፅእን በሉ፣ ሽምግልነት ተቐቢልናዮ፣ ግን ሽምግልነት ኢሂን ምሂን ክንበሃል፣ እዚ ደርሆ ወይ ከዓ ላም በጊዕ ኣይኮነን፣ እዚ መሬት እዩ፣ መሬት ከዓ ርስቲ እዩ፣ ብርስቲ ሰማእታት ዝተኸፍሉ ከዓ ዋጋ ዕዳጋ ዝበሃል ነገር የለን። ብሕጊ ፈቲኻ ከይፈተኻ ተቐይድካ ትኸይድ ህዝብን መንግስትን ትግራይ ጽቡቕ፣ ኣይተቐበልካዮን ከኻ ኣፍንጫኻ ተዛሂርካ ክትቅበሎ ምዃንካ ሕጂ በሪህልካ ክኸውን ተስፋ ንገብር። ስለዚ ነቶም ተላኢኾም ዘለዉ ብፁዓን መራሕትና ቀዳድ ክዳኖም፣ ቀዳድ ጫምኦም፣ ታኒካ ማይ መቕድሒ ዘይብሉ ገዝኦም፣ ብሓንጎሎም ግን ሃብታማት፣ ንህዝብን ሃገርን ኤርትራ ኢሎም ዝተወልዱ ዝተዋሃቡና ሃዋርያ ንበሎም። ንዕኦም ልኢካ ቅስን ሕደር፣ ድቅስ ሕደር። ምኽንያቱ ህዝቢ ኤርትራ ኣካል መንግስቲ ኤርትራ እዩ። ህዝብን መንግስትን ኤርትራ ኢድን ጓንትን እዩ። ካብኡ ተበጊስና ከዓ ኢና ሃገርን ህዝብን ክንፈላሊ ደይንደሊ፣ መንግስትን ህዝብን ክንፈላሊ ደይንደሊ። ህዝቢ ትግራይ ተራ ነይርዎ እዩ። ነዚ ኩሉ ግፍዒ ዝፍጸም ዝነበረ ብመንግስቱ ተራ ነይርዎ እዩ። ተራ ግን ኣይተጻወተን፣ ምኽንያቱ ኣካል መንግስቱ ስለ ዝኾነ እዩ። ሕጂ እቶም ብፍላይ ኣብ ዶባትና ዘለኹም ዓበይቲ ዲኹም ንኣሽቱ ትዛረቡ ትግዕሩ ዘለኹም፣ ንሕና ናትና እዩ፣ ከምዚ እዩ፣ ከምዚ እዩ ትብሉ ዘለኹም ህዝቢ ኣይተዓሹ። ደይ ናትኩም ኣይናትኩምን እዩ። ከምዚ ስዩም መስፍንስ ሓደ ግዜ እንታይ ኢሉ ነይሩ? ንልሻዓውያ ቀይምካሲ ህርስ ኣይሕደርን እዩ። ልሻዓውያ ቀይምካ እሞ ህርስ ኣይሕደርን እዩ። ስለዚ ናይ መንግስትን ህዝብን ሃገረ ኤርትራ መሬት ዘቢትካ ደቂስካ ኣይሕደርን እዩ። ለብሙ። ነቶም ተላኢኾም ዘለዉ መራሕትና ከዓ ኣብ ስርሖም ዓወትን ብልጽግናን ንምነየሎም፣ ኣብ ህይወቶም ከዓ ሙሉእ ጥዕና ንምነየሎም። ቀጽሉ፣ ትብዑ፣ ከም ቀደምኩም ኣብ ዕላማኹም ጽንዑ፣ መርሹ ንቕድሚት። ዋልታ ይትረአ ብድሕሪ ዋልታ ርአ ኢሎሞ እሞ ድሕሪ ዋልታ ከዓ ህዝቢ ኣለኩም እሞ ኣጆኹም ኣይትሕመቑ። ዓወት ሰኒቕኩም፣ ዓወት ተደሪርኩም ከም ትመጹ ከዓ ሙሉእ ህዝቢ ኤርትራ ብኣኹም ኣይጠራጠርን እሞ ሰናይ ብልጽግና ንምነየልኩም። የቐነለይ። ካልእ ርእይቶታት ክንቅበል ኢና። ካልእ ተንተንቲ ተሎም ከዓ ዕድል ክህበኩም እየ። እንተዘይኮነ ብናይ ሓጎስ ሙዚቃታት ከምስየኩም እየ። ኣነ በዚ ዘረባይ እንተዓጸኹ ይኣኽለኒ፣ ምኽንያቱ ጽባሕ እቲ መግለጺ ናይ ኢትዮጵያ ስጋዕ ዝወፅእ ብኩሉ ዓቕሊ እንተገበርና ተመራጺ ይኸውን። ግን ዮሃና ንመላእ ህዝብን መንግስትን ኤርትራ፣ ዮሃና ንመላእ ሓይልታት ምክልኻል ኤርትራ ክንብል ንፈቱ። ሓይልታት ምክልኻልና ሃዋርያታት እዮም። ብቐዳድ ክዳኖም፣ ቀዳድ ጫምኦም፣ ብዛ ጥሚቲ ዘይተዓንገለት ከብዶም ንሃገርን ህዝብን መባእ ዝኸፈሉ ስጋብ ሕጂ ዘለዉ እዮም እሞ እንቋዕ ናብዚ ኣብቅዓኩም። ፍረ ጻማኹም ሕፈሰኩም፣ መጒትኩም ትረትዑ፣ ተቓሊስኩም ናጽነት ተምጽኡ እሞ ዕጽምትኹምን ደምኩምሲ ንኾንቲ ይኮነን እሞ ዮሃና ነቶም ዘለኹም ነቶም ዝሓለፉ ከዓ ክብርን ሞገስን ይሰማዕኹም ንብሎም። ብፍላይ ነቲ ህልው መንግስትና ዘይምብርከኽ ሓያል፣ እዚ ኩሉ ናይ ዓለም ግብረ ሽበራ ሓንቲ መዓልቲ ዘየታልሎ፣ ብትኳቦን ምጽወታን ዘይሰግድ ህዝብን መንግስትን ሓበን ዝሰማዕ እዩ። ኣብ ዓለም ወዲ ሰብ ሓንቲ ግዜ እዩ ዝውለድ። መንግስቲ ኤርትራ ጥራይ እዩ ዝፈልጣ ግን ነዚኣ። ታሪኽ ክገድፍ እምበር ብልሽውናን ስርቅን ኣንጊሱ ክሓልፍ ዘይደሊ እንተሎ ከዓ እሱ ከዓ ትርጉሙ ንኽብርን ንፍኹሰትን ዝፈልጥ እንተሎ መንግስቲ ኤርትራ ጥራይ እዩ። ወዲ ሰብ ብፓላሶ ኣይቅበርን እዩ። ወዲ ሰብ ብዶላር ኣይቅበርን እዩ። ወዲ ሰብ ብምንታይ ይኸብር ተልና ግን ብሓቀኛ ታሪኽን ብትብዓትን እዩ እሞ ትብዓትን ሓቀኛ ታሪኽን ደስንቕ መንግስቲ እንተሎ መንግስቲ ኤርትራ እዩ እሞ በቲ ዘለኹሞ ከዓ ቀጽሉ። እቲ ዕድመ ኣኺሉ እዩ ክትዕርፍሉ ዝግባኣኩም። እንተኾነ ግን ንሓንትን ንሓዋርን ዋላ ምስ ተሰዋእኹም ናይ ዘለኣለም ቅሳነት ውሕስቲ ኤርትራ ገዲፍኩም ትኸዱ ስለ ዘለኹም ድኻምኩም ከም ድኻም ኣይትቁጸርዎ፣ ስንክልናኹም ከም ስንክልና ኣይትቁጸርዎ፣ መስዋእትኹም ከም መስዋእቲ ኣይትቁጸርዎ። ኩሉ ንሓላል እዩ ነይሩ እሞ ሓላላት ደቂ ሓላላት ኢኹም እሞ እቶም ዘለኹም ዕድመ ጥዕና ይሃብኩም፣ እቶም ዝተሰዋእኹም ከዓ ክብርን ሞሳን ይሰማዕኹም ይብሎም። ስለዚ የቐንየለይ። ሃይ ዝበልኩም ተለኹም ክሪኤ፣ ተዘይኮነ ግን ንዕኦም ዝገልፅ ሙዚቃ ገይረ ከማስየኩም እዩ። ሓዊ ሓዊ ድጨኑ ማለት እዩ። ሓዊ ሓዊ ስቕ ኢልካ ዝሕልሕል ዝብል ዘይኮነሲ ሓዊ ሓዊ ድጨኑ ማለት እዩ። እስኪ እንተለኹም ክሪኤ፣ ተዘየለኹም ከዓ የለን ማለት እዩ። ኣራይ፣ እቲ መግለፂታት ናይ ወዮ ኢትዮጵያ ይቕፅል ኣሎ። ታንክ ዩ እቶም ኢንፎርሜሽን ትብና ዘለኹም ኣዚና ነመስግነኩም። ስለዚ ኦኬ፣ ሓንቲ ነዘን ኣዴታት፣ ነዘን ሓርበኛታት ኣዴታተይ፣ ነዘን ምዑታት ኣዴታተይ፣ ነዘን ዋዕሮ ኣዴታተይ። ኩሉ ግዜ ዋዕሮ እንታይ ትወልድ? ኣንበሳ እምበር ወኻርያ ወሊዳ ኣይትፈልጥን እያ። ንዐን ዝተደርፈት ቦቲ ኩላ ኣላ እሞ ናብኣ ከስግረኩም። ዕልል ዘይትብላ፣ እንታይ ደኣ ዕልል ዘይትብላ? እንታ ተኾነ ዘና ኣንስቲ እስኪ ገለ ረኣይና ኣባ ገለ። ላይክ ግበርሎም ኩሎም ሎምሸት ነቶም ኣብ ኣዲስ ኣበባ ዘለዉ ንስሞም ልቢ ላይክ፣ ልቢ ላይክ ግበርሎም። ኣለና ብድሕሪ ዋልታ ኣለና ምሳኹም፣ ንዓኹም ልኢኽና ከዓ ኣይንስከፍን ኢና ንበሎም። እቲ ላይክ ሕጂ ኣይተውሕድዎ፣ ንሎሚ ምሸት ጥራይ፣ ጥራይ ንሎሚ ምሸት፣ ንኻልእ መዓልቲ ግደፍዎ። ተቐይሩ ምስሊ። ሃገረይ ዝበልኪ ጉልበተይ ንገድሊ፣ ክብርኺ ጎቶ ደብተር ናይ ትማሊ፣ ክብርኺ ጎቶ ደብተር ናይ ትማሊ። ወርቅኺ በየሎ ስወን በባጉዱ፣ ክሳድኪ የእዳውኪ ኣበሎ ማዕተቡ። ውሽና ስራረ ረሃፅኪ ሓሊቡ፣ ንፋስ ስደት ጓና ማዳኺ ኣጥሪቡ። ዘጥረኽዮ ሃብቲ ንብረት ምስ ገንዘቡ፣ ንዓድኺ ሂብኪ ቅራቡ፣ ንዓድኺ ሂብኪ ቅራቡ። ኣደ፣ ኣደ፣ ተዓስቢ እሞ ተውርዲ ቀንበሪ። ሳዕስዒት ባ እልል በላ፣ ኣታ እልል በላ፣ ኣታ ጥራይ ወዳት እዮም ዝብሉ እልል ዘይክእልዎ። ኣታ ዋላ ኣብ ዓሸዊት ኣለዋ ኣባያን እልል ባ ገለ ገለ። እስኪ፣ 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 እስኪ። ይከታተልዎ ስለ ዘለዉ ዋላ ኣብ ኢትዮጵያ ዝናትና። እስኪ፣ እስኪ፣ እስኪ። እስኪ። ጣውዒትኩም፣ ኣታ እንታይ ከማታ ድየ ኣለኹም? ንኤርትራዊ ክፍዮ ጉልበትኪ ድኻም ጻዕሪ። ኣደይ፣ ኣደይ፣ ኣደወይ፣ ውላድ እንተተሳእነ ዝዕዘር ጠዋሪ ኣለናልኪ፣ ኣለናልኪ ደቅኺ። ሕሳስ ልደ ምስ በኹሪ። ኣደየ ማማ ዕዛል ፍቕሪ ወላዲት ጀጋኑ ተዘክሪ። ኣደየ ማማ ዕዛል ፍቕሪ ወላዲት ጀጋኑ ተዘክሪ። ወላዲት ጀጋኑ ተዘክሪ። ጼርኪ ዕርቃን ጎይተት ስኞራ ስኞራ ስራሕ ናብ መንጎኺ ናብ ኣኼባ ሰውራ። ምእንቲ ተዓቢ ምእንቲ ኤሪትራ ኪልክዮ ማማ ተብሳት መሪር ኩራት። ሚላኖ፣ ቦሎኛ፣ ሮማ ዝነበራ፣ ናይ ትማል ንጉሳን ሎሚ ይዘከራ፣ ናይ ትማል ዕምበባ ሎሚ ይዘከራ። እቲ ጉያ ጉያ ደብደብ ምስቲ ግዜ፣ ባቡር እናፋፀ ሜትሮ እናተጓዕዘ፣ ዓይኒ ከይተዓጽወ ብርኪ እናረዘዘ፣ ትንፋስ ዘይህብ ስራሕ ጸሚሩ እናሓዘ፣ ዋላ እቲ ንእሽቶ ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገረይ ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገረይ ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገረይ ይብል ኩሉ ፍቕሪ እናተከዘ። ዓደይ ይብል ኩሉ ፍቕሪ እናተከዘ፣ ሃገረይ ይብል ኩሉ ፍቕሪ እናተከዘ። ሓደ ስለት። Nouveau Body Mousse Nivea, une body mousse légère qui pénètre immédiatement. 48 heures. ናይ መን ደርፊ እዩ ዝሕሸኩም? እስኪ፣ እስኪ፣ እስኪ እንታይ ሕሸኩም ሎሚ ምሸት? ኣታ ዝገጽኩም እንታይ ፍሕሽውሽው ኢሉ ኣላ። እንታይ ከምኡ ኮንኩም ኣታ? ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት ዘይብተኽ ዘይንሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣት ነጋሪት እንዳወቕዑ ዝዘመኑ ትማል እንዳሰርሑ ክትዕልሉ ሎሚ ደሚም ብዖ ዓመት ሪኡ ዓመት ዘይበለቆ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞ ፍረዘ ስምሪ። ኣየ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞ ፍረዘ ስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ቁጽሪ ንሓድነትኩም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘርኢ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘርኢ። ከምኡ እየ ኢለኩም። እልል እስክስክስ። እስኪ፣ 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 መን እዩ ምሳይ ንኮምሃለ ዝኸይድ ጽባሕ? መን? ሸዊት ሓሳብ? ኖ፣ ኖ፣ ኖ። ስገወይኒ? ኖ፣ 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 ኖ። ኣብርሃም ሶም? ምናልባት። ሰናይት? ኦኬ፣ ምናልባት። ሰናይት ባልዮ? ኦኬ፣ ምሳይ ከምሃሎ። መጽባዓ፣ መጽባዓ እዩ። መን ኣሎ ምሳይ ንባዕላ ንህቢ ዝኸይድ? መን? ንቶምሳ ንኸይድ መን ኣሎ ምሳይ? ሕጂ ኸኣ ወናም ድምፃዊ መን? ዳሽ፣ ዳሽ። ደሓር ዝፀሓፉ ደሓር ክሪኤ ኣለኹ። ሕጂ ቅድም ነዚኣ ከጋብዘኩም ኣለኒ። ንመን እዩ ዝኽድረፍ ዘሎ? እንታይ ንመን? ሕጂ ኸኣ ጽገወይኒ። መርሓባ፣ ከመይ ኣምሲኺ? ኣምላኽ ይመስገን። ራይ፣ እንታይ ንሰምዕ፣ እንታይ ገለ ትብልና? እንታይ ክብል፣ እዚ ንሪኦ ዘለና ናይዞም ጀጋኑ ህዝባዊ ግንባር ከይዶሞ ዘለዉ ዓወት ተሰኪሞም ዝመፁ ይግበሮም። ኣብ ክልተ ኣነ ናቱ ክገልፅ ኢለ ብዙሕ ኣይኣተኹን። ኣሜን። ብዙሕ ሓሳብ ናይ ኩልና ይፍጠረልና። ግን ብሓፈሽኡ ሄኖክ እዞም ዝፃረፉ ዘለዉ በጃኹም ለብዎ። ራይ፣ ሰሚዐክን ኣለኹ ወይዘሮ ጽገወይኒ፣ ጽገወይኒ ነመስግን። Thank you። ሓራይ መርሓባ። ሓራይ፣ thank you። ሓራይ። ሓራይ እምበኣር፣ ምናልባት ሕጂ ካልእ ሓርነት የለን ኣሎ ዝብሉና ከመይ ኢልና ንኣምኖም? ዓይንና እንዳርኤና እንድያ። ሕጂ ኣብኦም ከዓ ንእሽተይ ሓበሬታ ኣላትኒ ማለት እዩ። ሕጂ መጀመርያ እዞም ዝፃረፉ ዘለዉ ኣይትፅልእዎም። ሕኑቕ እንታይ ተውፅእ ዓፍራ? ዝፀርፈና እምበር ዝስዕረና ከም ዘየለ እመኑ ህዝቢ ኤሪትራ። ምናልባት ንዓኽን ቁሩብ ኣዴታት ስለ ዝኾንክን ኣብ ገለ ፀርፊ ቁሩብ ክሕመክን ይኽእል እዩ። ይርኤ እየ ድሕሪ ፕሮግራም ምውዳእይ። እቲ ዘየድሊ ክፃረፍ ዝፀንሕ ካባኹም ንላዕሊ ኣነ ባዕለይ ድደልዮ፣ ባዕለይ ካብ ዘይወፅኦ እየ ድትዎ። እዞም ስቕ ኢልካ እዚ ከምዚ ህግደፍ ዶ፣ እዚ ከምዚ እዮም ዶ፣ እዚኦም ከምዚ ኢኹም፣ እዚኦም ከምዚ ኢኹም፣ ገለ መለ፣ እዚ ግን ኖርማል ፀርፊ። እዚ እንታይ ደሞዝ እዩ? ንምንታይ ኢኻ ክትዕሹ? ትሪእዋ ኣለኹም እዛ ፅሪቲ ክዳነይ? ኣብዚኣ ሕጂ ነዚኣ ተኸዲነ እንታይ ክገብር እየ ድመፅእ? ክፅረፍ እየ ድመፅእ። ንምንታይ ኢኻ ግን ትፅረፍ ዘለኻ ክንፈልጦ ኣለና። ንምንታይ ኢኹም ትፅረፉ ዘለኹም? ንምንታይ ትፅረፍ ኣለኻ? ንመትከል፣ ንዕላማ እዩ። ንምንታይ ሰብ ስዋእ ህይወቱ ይኸፍል? ንመትከል፣ ንዕላማ እዩ። ስለዚ ንክትፅረፉ ከለኹም ከዓ ንምንታይ ፀርፊ ሕንቅል ሕንቅሊት ኣይውሰዱ። እንታይ ፀርፊ? ዝፀርፈን ድሌት እዩ ዝፅረፍ። ቁሩብ ኣብ ደቂ ኣንስትዮ ስለ ዝኾና ደየድሊ እንተፀሪፉ ግን በዓለይ ኣለኽዎ። ምናልባት ግን እቶም ዝፃረፉ ዘለዉ መን እዮም? ኣጋጣሚ ብኡ ትርእስቲ እውን ከልዕሎ እናበልኩ፣ መን እዮም እቶም ዝፃረፉ ዘለዉ? ተስፋ ዝቆረፁ፣ መንነት ናትና ዘይብሎም፣ ብመንነትና ዝሽቅጡ። እንታይ ኢና ክንብል ግን መልእኽቲ ክነመሓላልፍ? ምናልባት እዚ ናትና ንሪኦ ዘለና ቀደምሲ እንታይ ኮይኖም ዝፃረፉና ነይሮም? ሰላም የለን ኣብ ኤሪትራ፣ ዲሞክራሲ የለን ኣብ ኤሪትራ። ሕራይ ሰላም መፂኡ፣ ሕጂ ከ እንታይ ጎዲልዎ? ኣብኡ ኢና ክንሓቶም። ሕጂ ሰላምስ መፂኡ ኣሎ፣ ሕጂ እንታይ እዮም ደልዮም? ንሕና ንሰላም ኢና፣ ብዛዕባ ሰላም ኢና ንዛረብ ዘለና። ሕጂ እዚኦም ኤሪትራውያን ኢልኩም ትሓስብዎ? ኣንጻር ሰላም ዝጸልእ፣ ኲናት ዝጽሕትር ባዕዲ። ባዕዲ ከኣ ኩሉ ግዜ ንሱ እዩ ዝደሊ። ሰላም ደልዩ ኣይኮነን እኮ ብዛዕባ ሰላም ዝዛረብ ነይሩ። እንታይ ደኣ? ኩሉ ግዜ ሰላም እንተሎ ኣብቲ ሃገር ካልእ ኲናት ክፍሕትር ዝደሊ። ሰሪሑ ክበልዕ ዘይደሊ፣ ጽቡቕ ኣዒንቱ ክርኢ ዘይደሊ፣ ጽቡቕ ክሰምዕ ዘይደሊ፣ ኩሉ ግዜ ናይ ሸይጣን ስራሕ ዘለዎ ማለት እዩ። ከምዞም ናይ ማሕበር ለማኖ ትግራይ ናይ ሸይጣን ስራሕ ዝነበሮም መራሕቲ ማሕበር ለማኖ ትግራይ ሸይጣናዊ መንፈስ ዝነበሮም፣ ኲናት ዝጽሕትሩ፣ ሰላም ዝጸልኡ፣ ሰሪሕኻ ካብ ምብላዕ ሓሲኻ ምርሃጽ፣ መልሓስካ ገለመለ ከምዚ ሸይጣናዊ ስራሕ እዩ እዚ። እዚኦም ሸይጣናዊ ስራሕ ዘለዎም ሕጂ እንታይ ብሉ? ሰላም ደሊና፣ ሰላም የለን ኣብ ኤርትራ፣ ሰላም ተትህሉ እንታይ ክንገብር ወፂና? ሕጂ ኸ ሰላም ኮይኑ ንዓድና ክንከይድ ኢና ዶ ንብል ብሓባር? እንታይ ክንኮንኩም? እስኪ ኩላኹም እቶም ደዳኽሩን ትዕንድሩን ዑዕ ትብሉ ዝነበርኩም 3 ዓመት፣ 5 ዓመት፣ 6 ዓመት፣ እስኪ ሕጂ ሰላም መፂኡ ኤርትራ። ሰሪሕኻ ዝብላዓሉ ሰዓት ኣኺሉ፣ ወተሃደር ለሚንካ ዝኾነሉ ሰዓት ኣኺሉ። ወተሃደር ለሚንካ ኣብ ኤርትራ እዩ። እዚኣ ከይትርስዕዋ ሓዝዋ ኣብዚ ሓንጎልኩም። ወተሃደር ኣብ ኤርትራ ክትከውን ለሚንካ እዩ ክኸውን። ምኽንያቱ እታ ሃገር ኣብቲ ዝለዓለ ብልጽግና እንድሕር በጺሓ እኹል ደሞዝ ኣሎ። እኹል ደሞዝ ተሎ ኸዓ ወተሃደር ኤርትራ ኸዓ ኣይትመንዎን ኢኻ። ሰሓቕ ኣሎ፣ ጸወታ ኣሎ፣ ፍቕሪ ኣሎ። ረዲእኹምኒ? ኣይኮነን ዶ ደሞዝ ተገይርዎስ ንዘይ ደሞዝ ንሃገር ኢሉ ኸዓ እዩ ዝብጆ ወተሃደር ኤርትራ። ስለዚ ወተሃደር መሪጽካ እሞ ኸዓ ብለመና እዩ ክኸውን። ስለዚ ናብ ኤርትራ ኸይድና ብልጽግትን ምዕርግትን ኤርትራ ክንሃንጽ፣ እቶም ሰላም ንደሊ ትብሉ እስኪ ንሰላም ንኸይድ። ሕራይ ናይ ብሓቂ ሰላም ትደልዩ እንተኾንኩም፣ ብፍላይ እቶም ሓሰውቲ፣ ንህዝቢ ተጸልሙ፣ ንመንግስቲ ተጸልሙ፣ ደየለ ኣብ ሃገር ኤርትራ ዘይተኣደነ ኬዝ ትጽሕፉ፣ ደየለ ኣብቲ ሃገር ነዚ ንእሽተይ ወለዶ ኣብ ዘየድሊ ሓሸውየ ትእትዉ፣ እስኪ ንዛተ ሕጂ እንታይ እዩ ድልየትኩም? እስኪ ሂበሉ እስኪ ሕጂ ኣብዚ ዘለናዮ ወርሓት ንሕና ሰላም ኢና ንደሊ። ብሰንኪ ባዕዳውያን፣ ብሰንኪ ወረርቲ፣ ብሰንኪ ሓያላን ሃገራን ክሳዕ ሕጂ መሬትና ተዘሚቱስ ሓደ ኣዝዩ ቀያዲ ዝኾነ ሽግር ጸኒሕና። እዚ ሽግር እዚ ተፈቲሑ፣ ድሕሪ ሽግር እዚ እንታይ እዩ? ሕረስ ሓረስታይ፣ ንገድ ነገዳይ። ዶባትና ምሕላው ንገድፍ ማለት ኣይኮነን። ሓንቲ ሃገር ናይ ገዛ ርእሳ ዓይንኻ ምሕላው ኣይትገድፍን ኢኻ፣ ዓይንኻ እያ። ዶባትካ ከዓ ዓይንኻ እዩ። ስለዚ ምናልባት እቶም ዶባት ዝሕልዉ ግን ውሱናት እዮም። ወይ ዓመትን 6 ወርሕን ምግልጋል እዩ፣ ወይ ከዓ ቀዋሚ ወታደር ኮንካ እኹል ደሞዝ ዘለካ ማለት እዩ። እዚ ደይሰሓት እዩ። ነዚ ክስሕትዎ የብልኩም፣ ነዚ ከዓ ክንስሕቶ የብልና። ወይ ቀዋሚ ወታደር እኹል ደሞዝ ዘለዎ፣ ወይ ከዓ ብዓመትን 6 ወርሒ እናገልገልካ ትምለስ፣ ከም ናይ ካልኦት ምዕቡላት ኢንተርናሽናል ዝበሃላ ንኣፈን ዝጥቀማሉ። ኣብቲ ድብፃሕ ምስ በፅሓስ ነተን ክምዕብላ ዝደለያ ሃገር ክድቆፅያ ከይደቀሳ ዝሓድራ ማለት እዩ። ከይደቀሳ እየን ዝሓድራ እዘን ምዕቡላት ሃገራት። ቅዋም ዝዛረባ፣ ቅዋም እንታይ እዩ ትርጉሙ? መዓስ እየን ከ ቅዋም ኣፅዲቐን? ቅዋም ከለዎም ድዩ እቲ ሃገር? ቅዋም ከ ንዓና የድልየና ድዩ? እዚ ሕጂ ዘለናዮ ብቅዋም ናተን ክንከይድ ከ መን እዩ ዝግድደና ንዓና በፍንጫና? ቅዋም ሓንቲ ሃገር ናይ ገዛእ ርእሳ ቅዋም ዘይተውፅኣሉ ምኽንያት ከ እንታይ እዩ? ኩሉ ግዜ ኣብ ልዕሊ ሓያላት ኣይስፍርን እዩ ማለት እዩ። እተን ኢምፓየር ዝበሃላ ሃገራት በዓል ኣሜሪካ ደምፅኦ ማለት እዩ። እዚ ሕጂ ንምንታይ እዩ? ነተን ድኻታት ሃገራት ብመልሓሰን እንዳቐሸሻ ኣብቲ ዘየድሊ ነገር ሓሸውየ ዝፃወታ ማለት እዩ። ስለዚ ኩሉ ግዜ ክንፈልጦ ዘለና ሕጂ እንታይ ኢና ንገብር ዘለና? እቶም ሰላም ኢልኩም ነጋሪት ትነፍሑ ነበርኩም፣ ሰማያዊት ባንዴራ ናይ ሰላም እያ ኢልኩም ትፅሕትሩ ዝነበርኩም፣ ሕጂ ኸ ደኣ እንታይ ሰላም፣ እንታይ ደኣ ሰላማዊ ሰልፊ የግብረኩም ኣሎ? ኣብ እስራኤል ትማሊ ሰላማዊ ሰልፊ ነይሩ። ኣብ በዓል ቤልጅም ዶ፣ ኣብ በዓል ሆላንድ ዶ፣ በዓል ጀርመን ዶ ሰላማዊ ሰልፊ ንርኢ ኣለና። ናይ ምንታይ ሰላማዊ ሰልፊ እዩ? እዚ ሰዓት እዚ 0 ሰዓት፣ game is over። ሸፋቱን ዓመፅትን ሰረቕትን ተሳዒሮም ሰላማዊ ዝኾነ መንግስቲ ኣብ ኢትዮጵያ መፂኡ ሰላም ከዓ በቲ ዝደለኹሞ መንገዲ ክንከይድ ኢና ኢሉ። በቲ ሕጊ ዓለም ትደልዮ ክንከይድ ኢና፣ ምስ ሰናይ ጉርብትና ንደሊ ኣለና ምሳኹም ይብሉ ኣለዉ። ኦኬ፣ ዌል፣ ንሕናስ ደይ ንሱ እንታይ ንደሊ? ምሽ ብደብዳቤ ብቴሌፎን ብኣካል ንመፀኩም ኢሎም ከዓ ከይዶሞም ኣለዉ እቶም ሃዋርያ ናይ ህዝቢ ኤርትራ ተላኢኾም ዘለዉ። ስለዚ ሕጂ እታ ሰማያዊት ባንዴራስ እንታይ ትርጉማ ሕጂ? ንፁር ክኾነልካ፣ ኣነ ነቶም ንዕኦም ኣመሓደርቱ ዘይኮንኩ ዝዛረብ ዘለኹ ወይ ንዕኦም ፋብሪኬት ዝገብሩ ኣይኮንኩን። ነቲ መንእሰይ ወለዶ እዛ ሰላም ትብል ትደሊ ዘላ ባንዴራ፣ ሰላም፣ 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 ናይ ሰላም ባንዴራ፣ ናይ ሰላም ባንዴራ፣ ናይ ሰላም ባንዴራ። ኣብ ግዜ ናጽነትካ ሰላማዊ ሰልፊ፣ ኣብ ግዜ ሰማእታትካ ሰላማዊ ሰልፊ። ንምንታይ እዩ መጀመርያ ክንፈልጦ ዝግባኣና? ኤርትራ ንመን እያ? ማዕረ ከም ስና ኣድጊ ንኩላህና ኤርትራውያን ማዕረ። ናይ ብሓቂ ኤርትራውያን እንተኾንኩም፣ ናይ ብሓቂ ብዛዕባ ሃገር ኤርትራን ሰላምን ቅሳነትን ትደልዩ እንተኾንኩም እየ ትብል ዘለኹ ሕጂ። ነቶም ተወልጄ ይኹኑ ነቶም ኣዳኸርቲ ዕሱባት ኣይኮንኩን። ነቶም መንእሰያት ንኣሽቱ ዘለዉ ኣብ ነንሕድሕድካ ምትህርራም፣ ኣብ ነንሕድሕድካ ምጽራፍ፣ ዋላ ኣብ ሶሻል ሚድያ ምጽራፍ ማለት ምትህርራም ማለት እዩ። ድሕር ናይ ብሓቂ ኤርትራውያን ኮንኩም እንታይ ኢኹም ትደልዩ? ሰላም። ሰላም መጺኡ ኣሎ። ሳላ እቲ ጽኑዕ ህዝብን መንግስትን ኤርትራ። ዓለም ትፍቶ ኣይትፍቶ በናፊጥ በቲ ሕጊ መጺኡ ኣሎ ብኤርትራ ሕጂ። ሰዓቱ ኣኺሉ እዩ። Game is over፣ ጸወታ ተወዲኡ። ናይ መን ጸወታ እዩ ተወዲኡ? ናይቶም ሓሰውትን መዳኸርትን፣ ናይቶም ኩናት ዝእውጁ ተወዲኡ። ስለዚ ብልጽግቲ ኤርትራ እንድሕር ትደሊ ኮንካ፣ ሰላማዊት ኤርትራ ትደሊ ተኾንካ፣ ኩልኻ ኤርትራዊ ናይ ጸጋም ኣተሓሳስባ ዝጸንሓካ ኣብ የማን ምጻእ፣ ናይ ኔጌቲቭ ዝጸንሓካ ፖዚቲቭ ምጻእ። ብዛዕባ እቲ ትዛረቦን ትቃወሞን ዝጸንሓካ ዝገልጽ ዝጸልኣካ ሰብ የለን። ኣቦኻ ኣዴኻ ከፊልካላ ኢኻ፣ ሓትነኻ ከፊልካላ ኢኻ እታ ሃገር። ሕሉፍ ኤርትራዊ ክንከውን ኣይንደልን ኢና። ኩላህና ኤርትራውያን ግን ደቂ ሓንቲ ሰበይቲ ኢና። ደቂ ሓንቲ ኣደ፣ ደቂ ሓደ ኣቦ ኢና። እንታይ ኢና ንደሊ? ሰላም። እንታይ ንደሊ? ብልጽግቲ ኤርትራ። ንምንታይ? ከምቶም ዘለናዮም በልጺጎም ዘለዉ፣ ብፍላይ ኣብ እስራኤል ዘለኹም። ሕጂ እስራኤል እቶም 1 ሚልዮን ኣይሁድ ብሂትለር ኣብ ሓደ ጉድጓድ ጋህሲ ዝተቐብሩ እዮም። ተሰዲዶም ኣዕጽምቶም ዘጥፍኡ ፍላሽ ኣለዉ፣ ኣብነት ክኾነካ። ኣዕጽምቶም እናላለዩ DNA እንዳገበሩ ግን ዜጋታቶም ይእክቡ ኣለዉ። ንምንታይ? ብሓንቲ ስምረትን ጥምረትን ንሓንቲ እስራኤል ስለ ዝተቓለሱ እቶም ዘለዉ። ስለዚ እስራኤላዊ ንዓዱ ሕሊፉ ይህብኒ። ካብ ንዓዱ ነዲኡ ነቦኡ ሕሊፉ ከብዩ ይመርጾ። ምኽንያቱ ምረት ስደት ፈሊጥዎ እዩ። ቅንጅሕቲ ስደት ፈሊጥዎ እዩ። ደይ ሓባራዊ ምምጻእ ኣብ ልዕሊኡ ዘውረዶ ማህሰይቲ ፈሊጥዎ እዩ። ገሊኦም ምስ ኣይሁድ ኮይኖም፣ ምስ ጀርመን ሂትለር ኮይኖም፣ ገሊኦም ንቦም ኮይኖም። ምስምማዕ ስለ ዝሰኣኑ እዩ ነዚ ሓደጋ እዚ ወሪድዎም። ሓደጋ ከይወርደና ጽኑዕ መንግስቲ ኣለና፣ ጽኑዕ ህዝቢ ኣለና። ግን ደቆም፣ ደቂ ደቆም እቶም ንኣሽቱ እንታይ ክንከውን ኣለና? ተቐበልቲ ወረስቲ ሕድሪ ክንከውን ኣለና። ሃገር ናይ መን? ናተይ ናትኩም እዩ። ኩሉ ህዝቢ ኤርትራ ኣምባሳደር ናይ ዓዲ እዩ። እዚ ሰብ ክምዕደኒ፣ ኣምባሳደር ክምዕደኒ፣ ቆንስል ክምዕደኒ ኢልኩም ከይትጽበዩ። ተለኩም ኪዱ፣ እንተዘየለ ግን ኩላህና ንገዛ ርእስና ዓቕሚ ኣዳም በጺሕና። በዚ ናተይ ናትኩም ዕድመ እኮ ፕሬዚደንት ዘይኮኑስ ገና ቆልዑ ከለዉ እኮ እዮም ፕሬዚደንት ኮይኖም ዘለዉ። እዞም ሕጂ ንሪኦም ዘለና መራሕትና ገና ትሪእዎም ዘለኹም ክዳኖም ዘይቀየሩ ንስለ ሃገርን ህዝብን። ኣብ ሓንጎሎም ግን ኩሉ ሻዕ ዩኒቨርሲቲ ኣለዎም ንሳቶም። ኣብ ሓንጎሎም ግን ኩሉ ሻዕ ሃብቲ ኣለዎም። ስለዚ ሕጂ እታ ንሰላም ኢላ ትጽሕትር ዝነበረት ኣእዳው ሕጂ ኸ ሰላም ተረኺቡ እንታይ ክትገብሩ ኢኹም? ካብ ሕጂ ሰማያዊ ባንዴራ ሒዙ ወይ ደየድሊ ቃላት ዝዛረብ እንድሕር ኮይኑ ናትና መንነት ኣይኮነን ተበልና ደሰክፍ ኣይኮነን። ሰላም እዩ ዝደሊ ዘሎ መንግስትን ህዝብን። ሰላም ከዓ ንገብር ኣለና። ሰላም ከዓ ኣብቲ ሃገር መፅእ ኣሎ። ዶባትና ውሑስ ክኸውን ኣሎ። ስለዚ ኣብቲ ዝነበረ ህዝቢ ተመሊሱ ነብር ኣሎ። ክነብር ካ እዩ። ስለዚ ሕጂ እቶም ትፅሕትሩ ብፍላይ ብወያነን ብምዕራባውያን ዝዕሰቡ ኣቦታት ኣዴታት ኣለዉ። ይኣክል ብህዝቢ ኤርትራ ምሽቃጥ፣ ይኣክል ብህዝቢ ኤርትራ ምትላል፣ ይኣክለኩም ኩሊት ናይ ህዝቢ ኤርትራ ምሻጥ፣ ይኣክለኩም ብስም ህዝቢ ኤርትራ ንኣሜሪካ ኢትዮጵያውያን እንዳገበርኩም ምሻጥ፣ ይኣክለኩም። ንሕና ኤርትራውያን ኢና። ኤርትራውያን ክንከውን ዓለም ፈትያ ኣይኮነትን መንነትና ሂባትና። መስዋእትን ምረትን ቅንጅሕትን ስንክልናን ተኸፊልዎ ንመንነትና። ባንዴራና ኣብ ዓለም ክተንበልብል እውን ዘይተኣደነ ኣዕፅምትን ደምን እዩ ተኸፊልዎ። መን እዮም ከፊሎም? እዞም ስድራ ኣብዚ ዘለዉ እዮም ከፊሎም። ኣደ 10 10 ከፊላ፣ ኣደ ሓደ ሓደ ከፊላ፣ ብኣካላኻ ብሂወታኻ ሰንኪላን ተሰዊኣን ማለት እዩ። ስለዚ ኣብዚ ሃገር እዚ ብስም እዚ ሃገር እዚ ንሓደ መንግስቲ ጅግና ዲክታተር እንዳበልካ፣ ንስኻ ሰራቂ ከለኻ ነቲ መንግስቲ ሰራቂ እንዳበልካ፣ ንስኻ ሓሳዊ ከለኻ ነቲ መንግስቲ ሓሳዊ እንዳበልካ፣ ንስኻ ከዳዕ ጠላም ከለኻ ነቲ መንግስቲ ከዳዕ ጠላም እንዳበልካ ምሽቃጥ ይኣክል። ሕጂ መንግስቲ ኤርትራ ሸቂጡ ይፈልጥን፣ መንግስቲ ኤርትራ ኣታሊሉ ይፈልጥን እዩ ንህዝቡ። ንሃገር ሸይጡ ይፈልጥ። እንተትሸይጥ ከማኹም 30 ኪሎ ኣብ ክሳድ ወርቂ ገይሩ ምኸደ። ንዘይፈልጥ ክትብልዎ ትኽእሉ ኢኹም፣ ንዘይነቕሐ ከምኡ ክትብልዎ ትኽእሉ ኢኹም፣ ንቆልዓ ሰበይቲ ከተዳናግሩ ትኽእሉ ኢኹም። ንሕና ከም ዝፈልጠኩም ቁሩብ ኣምር ዘለና ግን ንመን ኢኹም ክተታልሉ? ይኣኽለኩም። ሕጂ ኣብ ሳልሳይ ወራር ርኢናኩም ጸሊም ሻንጣ ሒዝኩም ኣዴታትና እንዳተጋሰስወን ጸላእቲ ትም ኢልኩም ዝረኣኹም መን ኢኹም? ብፍላይ እዞም ኣብ ኢትዮጵያ ትሽቅጡ፣ ኣብ ኢትዮጵያ ትነግዱ፣ ኣብ ካልኦት ኣህጉር ኣፍሪቃ ዓለም ዘለኹም ትነግዱ፣ ብህዝቢ ኤርትራ ምንጋድ ይኣኽለኩም፣ ብህዝቢ ኤርትራ ምሽቃጥ ይኣኽለኩም፣ ብህዝቢ ኤርትራ ምትላል ይኣኽለኩም። ምእንቲ ገንዘብ ኢልኩም ህዝቢ ኣብ ቁማር ኣይትእትዎ። ትደኣ ኣከብኩሞ ሰልፊ ይኣኽለኩም። ተዘይኣኸለኩም ከዓ ዋላ ፈርኔሎ ተጠጢቅኩም ክትሞቱ ኣለኩም ኣብ ሰዓት እዚ። ሕጂ ህዝብና ክፈልጦ ኣለዎ። ህዝብና ክነቃሕ ኣለዎ። ህዝብና ሕጂ ሰላም ኢና ንደሊ። ሰላም እንተለኻ ብፍረ ጻማና ንነብር ህዝቢ ኢና። ብፍረ ጻማና ናጽነት ደምጻና መስዋእቲ ከፊልና ኢና። ብፍረ ጻማና ሃገር ምዕብልቲ ክንገብር ከዓ ለይትን ቀትርን ከይደቀስና ንሓድር ህዝቢ ኢና። ስለዚ ንሕና ሰላም ሓሪምና፣ ብሰንኪ ሰላም መጺና፣ ብሰንኪ ሓያላት መጺና፣ ኩሉና ግን ሓሳብና ልብና ኣብ ሓደ መስመር ክኸውን ኣለዎ። እቶም ብዛዕባ ናይ ኣውራጃ ትጉስጉሱ ኣቋርጽዎ። ሕጂ ኣውራጃ ዝበሃል ኣብ ኤሪትራ ኣየድልየናን። ካብ ዲያስፖራ ንኸደሉ ሰዓትን ዕለትን ኣኺሉ እዩ። እሳቶም ካን ስጋ ኣፍንጮም መሊኦም እዮም። ንህዝቢ ኤርትራ ክብትኑ ሓሲቦም ኣይተኻእለን። ኩላኻ ክትከይድ ኢኻ ንዓድኻ። ጋሽ ባርካ ትነብር፣ ጋሽ ባርካ ክትነብር ኢኻ። ከበሳ ትነብር፣ ከበሳ ክትነብር ኢኻ። ኣብ ዝመረጽካዮ ክትነብር ኢኻ። ሽዑ ኸ ኣበይ ዘሎ ጎስጓስ ናይ ኣውራጃኻ ክትጉስጉስ? ኣካል ናይቲ ጭፍራ ወያነ ትምውሎ እዩ እቲ ኣውራጃዊ ጎስጓስ ዘለኻ። ኣካል ናቱ እዩ። ከምዚ ጴንጤ ክትጉስጉስ ነቲ ሓደ 50 ቅርሺ ትቦ፣ ነቲ ሓደ 30 ቅርሺ ትቦ፣ ነቲ ሓደ ከዓ እንተምፂኻ ዓስቢ ክወሃበካ እዩ፣ ሰለስተ ተምፂኻ ዓስቢ ናይ ኣምላኽ ክወሃበካ እዩ ዝበሃል ናይ ጴንጤ ጎስጓስ፣ ከምኡ ከዓ እዚ ናይ ኣውራጃ ጎስጓስ፣ ከምኡ ከዓ እዚ ናይ ተቃውሞ ጎስጓስ ኣለዎ ክፍል እዩ። ስለዚ ህዝበይ፣ ብፍላይ ህዝቢ ኤሪትራ ኢና ንብል ዘለና። ወትሩ ንጸላእቱ በሊሕ ከም መላጸ እዩ። ብኣጋ ዝፈልጥ ህዝቢ እዩ። ብኣጋ ንጸላእቱ ዘለል እዩ። ኣይነሽክዕ ግን ስደት መታለሊ እዩ። ስደት መደናገሪ እዩ። ስደት ውርደት እዩ። ብስደት ኣምሲልና ግን ህዝብን ሃገርን መንነትን ግን ኣይንሽጥ። እዞም ትሪእዎም ዘለኹም ወያነ ኣብነት ክኾነኩም፣ ወያነ ብቁርዒ ምሕደራ ንኢትዮጵያ መሪሑ ተትኸውን ምቐጸለ። እቲ ሓደ ፓርቲ፣ እቲ ሓደ ፓርቲ እንዳኾነ ብሰላም ከዓ እቲ ህዝቢ ምነበረ። ንስልጣኖም ክብሉ ከምዚ ንዓኹም ዝጉስጉስኹም ዘለዉ፣ ንስልጣኖም ክብሉ ከምዚ ንዓኹም ዝጉስጉስኹም ዘለዉ፣ ንህዝቢ ትግራይ ምስ ህዝቢ ኣምሓራ ጻሊኦም፣ ንህዝቢ ትግራይ ምስ ህዝቢ ኦሮሞ ጻሊኦም፣ ንህዝቢ ትግራይ ምስ ጎረቤት ህዝቢ ኤርትራ ጻሊኦም፣ ናይ ውልቆም ስልጣን ክድልቡ ህዝቢ ንህዝቢ ኣናቒቶም ይሓልፉ ኣለዉ። ሕማቕ ታሪክ ገዲፎም። እቲ ዝተርፍ ህዝቢ ግን ከፊእዎ ኣሎ። ሕጂ ክትሰርሕ ትግራወይቲ ትኸይድ ብበትሪ ትቕጥቀጥ ትርእይዋ ኣለኹም። ክሳዳ ትቑረጽ ትርእይዋ ኣለኹም። ንምንታይ? መን ደምጾ ሳዕቤን እዩ? ወያነ ዝዘርኦ ዘርኢ እዩ። ሪኢኹሞ ኣብ ዩቱብ ሓንቲ ትግራወይቲ ክትሰርሕ ኢላ ኣምሓራ ከይዳ። ታዴ ክትገብሪ መጺኻ ካብ ሽረ ኢሎም። ንስኺ ቦምቦ ክትገብሪ ዲኺ መጺኺ? መን ዝዘርኦ እዩ? ወያነ ዝዘርኦ እዩ። እዞም ተቃወምቲ ዝበሃል ዘለኹም ከ ኣብ ኤርትራ እሾኽ ኣይትዝርኡ፣ ቦምባ ኣይትዝርኡ። ንሕና ኤርትራውያን ኣስላምና፣ ክርስታንና፣ ደቂ ቆላ፣ ደቂ ከበሳ፣ ደቂ መታሕት፣ ኩላህና ሕድሕድ መስዋእቲ ከፊሉ ህዝቢ ደምፀ ከምዚ ዓይነት ዓስቢ ኣይፍቀዶን እዩ፣ ኣይግብኦን እዩ። ማንም ኤርትራዊ ክፈልጦ ዘለዎ ዓለም ንምንታይ ኢና ስዒርናያ? ስለምንታይ ዓለም ኣብ እግርና ተንበርኪኽና? ኣፅዋር ስለ ዘለና፣ ምልኩዓት ስለ ዝኾንና፣ ልዕሊ ሰብና ሓያላት ስለ ዝኾንና ኣይኮነን። ሓይልና ኣብ ምንታይ እዩ እንድሕልና? ኣብ ሓድነትና እዩ። ሓይልና ኣብ ምንታይ እዩ? ኣብ ጽንዓትና እዩ። ሓይልና ኣብ ምንታይ እዩ? ኣብ ተወፋይነትና እዩ። ሓይልና ምንታይ? ሕድሕድ ምክብባርና እዩ። እዚ ስለ ዝኾነት እያ ሕጂ ኤርትራ፣ ኢትዮጵያ ስቕ ኢላ ኣይኮነትን ነቲ ኮሚሽን ትወፅእ ዘላ። ብፀቕጢ ናይ ዓለም፣ ዓለም ከዓ ዘይከውን ምስ ኮነት ነቲ ኩሉ ትርእይዎ ዘለኹም ኣብቲ ናይ መጨረሻ ዜሮ ስለ ዝበፅሐት ዓለም እውን እዞም ህዝቢ እዚኦም ዝኩሉ ባጀት ሰሊዕና ሓንቲ ነገር ኣይረኸብና ኣለዉ። ስለዚ እጃሞም ሓቂ እዩ፣ እጃሞም ኣበርክቶኦም ከዓ ወሃቦም ተባሂሉ ዋላ እታ ትሕሱ ዝነበረት ዓመት ዓመት ዝረኣኹማ ንኤርትራ ዘይትፈልጣ ኣብ ሱዳን ከይዳ፣ ኣብ ኢትዮጵያ ከይዳ፣ ኣብ ጅቡቲ ከይዳ ትሕሱ ዝነበረት ሺላ ኬትሩት ከማን ተኣልያ ካብቲ ስርዓት። ደሓሰወቶ ኣይሰለጠን ከምዚ ናይ ወያነ። ተኸፊላ እያ ግን ንግዚኡ የላን ግን ሕጂ ሳዳ ኣኽላ ደሞዝ ሒዛ ከይዳ። ስለዚ ብኸምዚኦም ወዲ ከምዚኦም ኩሉ ግዜ ዶክተር ኣልጋነሽ ትበሃል ኣላ ኣብ ኢትዮጵያ እውን ብህዝብና ትሽቅጥ ዘላ። ብኻልእ ኣርእስቲ ክሳዕ ደምፆ እሳ እውን ካብተን መጣቆስትን ሓሳዊትን ብህዝቢ ኤርትራ ትሽቅጥ ዘላ፣ ብህዝቢ ኤርትራ ባንካ ትመልእ ዘላ ከምቲ ናይ ስርዓት ትግራይ ትኣስር። ንዓ እውን ይኣኽለኪ ክንብላ ክንግብኣና እዩ። ይኣኽለኪ ክንብላ ከ ኣለና፣ ግቡእና እዩ። ስለዚ ኩልኹም እቶም ጸሊም ሻንጣ ትሕዙ፣ ሰማያዊ ባንዴራ ትኽደኑ፣ ሰማያዊ ባንዴራ ተስፍያ ተስፍዩ፣ ብዛዕባ ኣውራጃ ትጉስጉሳ ትጉስጉሱ፣ ብዛዕባ ዓድን ወዲ ዓድን ኣብ መገዲ ደንጎላ ሒዝኩም ትተሃራረሙ ከም ናይ ፍልስጤም ንምንታይ ኢልኩም ንነብስኹም ሕተቱ። ሓደ ወዲ ሰብ ናይ ገዛእ ርእሱ ዶክተር ክኸውን ኣለዎ። ኣነ ናይ ውልቀይ ዶክተር እየ፣ ናይ ውልቀይ መምህር እየ፣ ናይ ውልቀይ ኢንጂነር እየ። ትምክሕቲ ከይመስለኩም ናይ ውልቀይ እዩ። ግን እዚ ካበይ ኣምፂኻዮ ሰርቲፊኬት ኢልኩም ክትሓትኒ ትኽእሉ። ኣነ ብውልቀይ ኢንጂነር እየ። እንታይ ዓይነት ክዳን መልክዓለይ፣ እንታይ ዓይነት ጫማ መልክዓለይ፣ ልዕለይ ማንም ሰብ ንዓይ ተኸደን ዝብለኒ የለን። ኣነ ናይ ገዛ ርእሰይ ኢንጂነር ኣለኒ፣ ዶክተር እየ ናይ ገዛ ርእሰይ። ኣመጋግባይ ልዕለይ ንህይወተይ ዝፈልጣ የለን። ኣነ እንድሕር ትብል ኮይነ ኣመጋግባይ ዝፈልጥ ኮይነ ናይ ገዛ ርእሰይ ዶክተር እየ። ናይ ካልእ ሰብ እየ ዘይሕክም እምበር ነብሰይ ሕክመ። መምህር እየ እንድሕር ክብል ኮይነ ኸ ናይ ገዛ ርእሰይ መምህር እየ። ሎማዓንቲ ዝተጋገኽዎ ፅባሕ ኣይደግሞን እየ። ክመሃረሉ ኣለኒ ንጌጋይ። ስለዚ ሰለስተ ሞያ ኣለና። ኣነ ናይ ውልቀይ እዩ ዝሕጂ። መምህር እየ፣ ኢንጂነር እየ፣ ዶክተር እየ። ነፍሲ ወከፍ ኤርትራዊ ከዓ ከምኡ ክኸውን ኣለዎ። ከምኡ ከዓ እዩ ተዋሂብዎ እቲ ጸጋ እንተተጠቒምናሉ። ናይ ገዛ ርእሱ ሓደ ሰብ ሰለስተ ሞያ ክህልዎ ኣለዎ። መምህር ክኸውን ኣለዎ ንነብሱ፣ ዶክተር ክኸውን ኣለዎ ንነብሱ፣ ኢንጂነር ክኸውን ኣለዎ ንነብሱ። ስለዚ ነዚ እንድሕር ኮይንና ከዓ ናይ ገዛ ርእስና ከዓ ካብ ሕሉፍ ታሪኽና ከዓ ክንምሃር ኣለና። ካብ ሕሉፍ ጌጋታትና ክንምሃር ኣለና። መምህር ክኸውን ኣለዎ ናይ ገዛ ርእሱ። ኣነ መፅእ ካብ ኤርትራ ክመፅእ ከለኹ ንምሉእ ዝገበርኮ ጌጋ ክድምስሶ ኣለኒ ባዕለይ። መንግስቲ ኣይኮነን ንዓይ ድምሰለይ ወይ ቀሺ ኣይኮነን ንዓይ ድምሰለይ ብዛዕባ ኣብ ሃገር ዝፈፀምኩ። ሕጊ ኣምላኽ ጥሒሰ እንተ ጥሒሰ ሓደ ቀሺ ወይ ከዓ ሓደ መራሒ ሃይማኖት ኣነ ከምዚ ገይረ ኣቢሰ ዝብል በቲ ፅሑፍ ክኸይድ ይኽእል፣ ይቕረ ክብለለይ ተኾይኑ። ሕጊ መንግስትን ሕጊ ሃገርን ዘበላሸው ግን ኣነ እየ ድምሎ፣ ኣነ እየ ደኣልዩ። ካብ ጌጋይ እንተዘይተማሂረ ሰብ ኣይኮንኩን። መምህር ናይ ህይወተይ እንተዘይኮይነ ሰብ ኣይኮንኩን። ኩላህና ክንፍትሾ ኣለና ነብስና። ኣነ ዶክተር እየ እንድሕር ኢለ፣ ኣነ ሓደ ዝቐርፀካ መግቢ እንድሕር ትበልዕ ኮንካ፣ ሓደ በሊዕካ ዘይጠቕመካ መግቢ እንድሕር ኮይኑ፣ ካልእ መግቢ ኢኻ ክትቀይር ዘለካ። ምክንያቱ ናይ ህይወትካ ዶክተር እንተዘይኮንካ ካልእ ትርጉም ዘለዎ ኣይኮነን። ንስኻ እንተለኻ ኢኻ ስድራኻ ዘለዎ፣ ንስኻ እንተለኻ ኢኻ ደቅኻ ከሎ። ንነብሱ ዘይኮነ ሰብ ንሃገር ንህዝብን ኣይጠቅምን። ቅድም ሰብ ንነብሱ ክኸውን ኣለዎ። ኣመጋግብኡ ክፈልጥ ኣለዎ፣ ኣከዳድንኡ ክፈልጥ ኣለዎ፣ ጌጋታቱ ክእርም ኣለዎ። ነዚ እንድሕር ዘይፈልጥ ኮይኑ የለን። ንደቀይ፣ ንደቀይ፣ ንደቂ ደቀይ ዝበሃል ሰብ፣ ንነብስኻ ዘይኮነ ሰብ ፍጹም ንደቁን ንደቂ ደቁን ንስድርኡን ንሃገሩን ኣይከውን። ስለዚ ነብስና ንፈትሽ። ነብስና እንድሕር ፈትሽና ኩሉ እቲ ጌጋ ብድሕሪት ዘሎ ድፍኢት ኩሉ ክንፈልጦ ኢና። እቲ ሽርሕን ጉርሕን ናይ ዓለማት ክንፈልጦ ኢና። እቲ ሓሶትን ጸለመን ኣብ መንግስትን ህዝብን ዘሎ ክንፈልጦ ኢና። እቲ ኣብ ልዕሌና ዝተወደበ ሽርሒ ክንፈልጦ ኢና። ስለዚ ነፍሲ ወከፍ ኤርትራዊ ሰለስተ ሞያ ክጭብጥ ኣለዎ። ሰለስተ ሞያ ሰርቲፊኬት ኣብ ገዝኡ ክሰቅል ኣለዎ። እዚ መምህር ድህቦ ኣይኮነ፣ ዶክተር ድህቦ ኣይኮነ፣ ዋላ ኢንጂነር ድህቦ ኣይኮነ። ኣብ ገዛኻ ኮንካ ትመሃሮ እዩ። ኣብ ህይወትካ ዘሎ ባዕልኻ ትመሃሮ እዩ። ነዚ እንድሕር ኮይንና ኢና ነቲ ትርጉም ስደት ንፈልጦ፣ ትርጉም መንግስትነት ንፈልጦ፣ ትርጉም ሃገርን ኣማጻጽኣ ሃገርን ትርጉም መንነትን ኣከባብራ መንነትን ከዓ ንፈልጥ። ስለዚ ንነብስና ዘይኮና፣ ንስድራና ዘይኮና፣ ሆ ኢልካ ንሃገር ኣለኹም ገለገለ ሕሉፋት ሃገራውያን ክትመስሉ ብድሕሪ ኮምፒውተር ትጽሕፉ ትግዕሩ ዘይተኣደነ ትገብሩ የለን። ግን ሓቅነት የብሉ። ሰብ ቅድም ንገዛእ ርእሱ መምህር ክኸውን ኣለዎ። ጌጋታቱ ኣሪሙ ንሱ ዝገብሮ ክፈልጥ ኣለዎ። ንሱ ዝኣበሶ ክፈልጥ ኣለዎ። ንሱ ክኾኖ ዝግብኦ ንሃገርን ህዝብን ከዓ ክኾን ኣለዎ። ቅድም ሽዑ እዩ ብዛዕባ ሃገር ክዛረብ ዝኽእል። ቤት ጽሕፈት ርኢኻ ዘይትፈልጥ፣ ብዛዕባ ውዳቤን ዘይውዳቤን ርኢኻ ዘይትፈልጥ ሕሉፍ ሃገራዊ ክትመስል 3 ሰዓት 4 ሰዓት ላይፍ ከፊትካ ናይ ውልቅኻ ረብሓ ክትገብር ክትብል፣ ናይ ውልቅኻ ሃብቲ ክትድልብ ክትብል ሕሉፍ ሃገራዊ ትመስል። የለን ግን ኣብቲ ሃገር። ስለዚ ኩላህና ኤርትራውያን ብፍላይ እዚ ሕጂ ንሰላም ኢሉ ዝፅሕትር ዝነበረ ሰማያዊ ባንዴራ መሸቀጢ ሒዞም፣ እቲ ሰማያዊ ባንዴራ ናትና እዩ፣ ናይ ኢትዮጵያ ኣይኮነን። ክትፈልጥዎ ዘለኩም ናትና እዩ። ኣብቲ ግዜ ዝነበረሉ ከብር እዩ፣ ኣብቲ ግዜ ዘለዎ ሕጂ ከዓ ናትና እዩ፣ ግን ናይ ክብሪ ባንዴራና እዩ። ናይ መን? ናይ ኩሉ ህዝቢ ኤርትራ እዩ። ባንዴራ ብባንዴራ ኣሳቢብካ ወይ ባንዴራ ብባንዴራ ኣጻሊእኻ ኣይኮነን ናጽነትን ለውጥን ዝመጽእ። እዚ ብድሕረይ ዘሎ ትርጉም ኣለዎ። ነዚ ዘይፈልጥ ኤርትራዊ የብልና። ነዚ ዘይፈልጥ የብልና። ስለዚ ኩሉ ሰብ ክፈልጦ ዝግብኦ ግን ነናቱ ትርጉም ሂብካ ተደሊኻ ከምዚ ናይ መጽሓፍ ቅዱስ ሰለስተ ኣርባዕተ ሃይማኖት ኣሎ። ሓንቲ እያ ግን እታ መጽሓፍ። ጴንጤ ኣብኡ ኣሎ፣ ጀሆባ ኣብኡ ኣሎ፣ ኦርቶዶክስ ኣብኡ ኣሎ፣ ካቶሊክ ኣብኡ ኣሎ፣ ኤቫንጀሊካ ኣብኡ ኣሎ፣ ኣብኡ ኩሉ ኣሎ። እታ ሓንቲ እያ ግን እታ መጽሓፍ። እንታይ ደኣ እዩ ዝፈላለ ኢልኩም ድሕሪት ተትምለሱ ስልጣን እዩ። እምበር እግዚኣብሔር ኦርቶዶክስ ኣይበለ፣ ካቶሊክ ኣይበለ፣ ጴንጤ ኣይበለ፣ ክርስትያን እዩ ዝብል ጥራይ። ክርስትያን ንክርስቶስ ዝኣምን፣ ንክርስቶስ ስም ጌርካ ግን ናይ ማሕበር ስም ክትፈላለ ትኽእል ኢኻ። ኩሉ ግን ነናይ ስልጣን ማሕበር እዩ። ሓድሽ ጴንጤ እዚ ሕጂ ኢየሱስ እንተዘይኣመንካ ኢየሱስ ጎይታ፣ ኢየሱስ ድኻ፣ ኢየሱስ ከምዚ፣ እዚ ኢየሱስ ኣብዚ እቲ ትርጉም ዘሎ። ክርስቶስ ኩሉ ናቱ ሰዓቢ ናቱ ክርስትያን ይበሃል። ሰዓቢ ክርስቶስ ክርስትያን ይበሃል። ንምንታይ ኣስማት ግን ኣተራጉማይ። እዚ ባንዴራ ንብሎ ዘለና እዛ ኣውሊዕ ኣብዚ ኣላ፣ እዛ ብብጫ ተኮይና ናይ መን ኣውሊዕ እያ? ካበይ ዝመፀት እያ? ኣብኡ ኣላ እታ ሰማያዊት ሒዝኩማ ዘለኹም። እዚ ኣውሊዕ እዚ ናትና ብማዕድን ተተኪሉ። ንምንታይ እዚ ቀይሕ ደም ተኸፊሉ? ቀደም ኣብታ ሰማያዊት ኣይነበረን። ደም ኣይተኸፍለን፣ ንደም ግን ተኸፊሉ ክንዲ ዝደኣክል። ልምዓት ኣይነበረን፣ ልምዓት ኣሎ ሕጂ። ባሕሪ ነበረና፣ ገዛእቲ ሒዞሞ ባሕሪ ኣለና። ኣመሰራርትኡ ኩሉ ግዜ ክንፈልጦ ኣለና። ኣብ ትርጉም ክንጠፍእ የብልና። ስለዚ እቶም ነቶም ንኣሽቱ ቆልዑ ኣሕዋትና ዳውን ዳውን እንዳበሉ ብዓሌትን ኣውራጃን ዝመቃቀልዎም ሓደ ተልእኾ ናይ ወያነ ማሕበር ለማኖ ትግራይ ዝነበረ እዩ። እዞም ኩሎም ከዓ ተልእኾ ማሕበር ለማኖ ትግራይ ከዓ ገሊኦም ኤርትራውያን ተመሲሎም ኣብ ውሽጥና ኣለዉ። ገሊኦም ብኢትዮጵያ ዝምወሉ ኤርትራውያን ከብዶም ቤት ፅሕፈቶም ማለት እዩ፣ ኣብ ክሳዶም ቤት ፅሕፈቶም ካልእ ቁም ነገር ዘይብሎም ብሃገርን ህዝብን ዘይሓልዩ ኣብታ ሃገር ኣቢሶም ዝወፁ ንህዝቢ ነዓዒቦም ክነብሩ ዝደልዩ ንህዝቢ ኣቃቲሎም ክስዕስዑ ዝደልዩ ካብ ካልእ ማሕበራት ገንዘብ ተቐቢሎም ኣለኹልኪ ህዝበይ ዝብሉ ንህዝቢ ኤርትራ ዝጠቕሙ መን እዩ? ግን ህዝቢ ኤርትራ ክፈልጥ ኣለዎ ባዕሉ። እቶም መባእ ዝተኸፍሉ ደቁ ንዕኡ ታሪክ ዓቂቡ ዘሎ መንግስቲ እሱ ጥራይ ንህዝቢ ኤርትራ ዝጠቕሞ። ልዕሊ ህዝባዊ ግንባር ካልእ ታሪክ ክሰርሕ እዩ፣ ካልእ መንግስቲ ክስራሕ እዩ። እዚ ናይ ወያነ ሕልሚ፣ ሕልሚ ብሕልምኻ ሕልሚ ቀትሪ እዩ። ስለዚ ሕልሚ ቀትሪ እንታይ ትርጉም የብሉ፣ ኣይተሓዝ ኣይጭበጥን። ወያነ ከም ዝረኣይና ክንደይ ዓመት እያ ዓንዲራ ንህዝቢ ኤርትራን መንግስቲ ኤርትራን ክትብትን፣ ንመንግስቲ ኤርትራ ጠቕላላ ካብቲ ሃገር ሓኺኻ ክተጥፍእ፣ ታሪክ ህዝቢ ኤርትራ፣ ታሪክ መንግስቲ ኤርትራ ክተጥፍእ ዘይፀዓረቶ ነገር የለን፣ ዘይሓለመቶ ነገር የለን፣ ዘይፈንቀለቶ እምኒ የለን፣ ዘይኮዓተቶ ጎቦ የለን፣ ዘይሰገረቶ ሩባ የለን። ብሓሳባ እዩ ግን ናይ ቀትሪ። እቶም እሶም ከምኡ ኢሎም ክሓስቡ ከለዉ ንሕና ከ እንታይ ክንገብር ነይርና? ኩሎም እዚኦም ተጋሩ ለመንቲ፣ እዞም ኩሎም ተጋሩ ትሪእዎም ዘለኹም ብድኽነት ቁማል ስጋዕ ሕጂ ደለዎም እስኪ ስለ ትግራይ ኢሎም ዳ ክዛረቡ ሰሚዕኹሞም ዘይትፈልጡ? መግዛእቲ ናይ ቀደም ስለ ዝዝክሩ ካብ ዘይትፈልጦ መልኣኽ ትፈልጦ ሸይጣን ኢሎም እዮም ዝኸዱ። ተጋሩ ግን ኣብ ርእስኹም ኣትዮም ነቶም ተቃወምቲ የሽከርክርኹም ኣሎ። ኣብ ርእስኹም ኣትዮም ይሕምኹም ኣሎ። ኣይ ናይ ትግራዋይ ሰላማዊ ሰልፊ ክገብር ሪኢኹሞ ብዛዕባ ትግራይ? ካብ መንግስቲ ትግራይ ክፉእ ዝገበረ ንህዝቢ ትግራይ ኣሎ? ካብ መንግስቲ ትግራይ ክፉእ ዝገበረ ኣረሜን ኣብ ልዕሊ ህዝቢ ትግራይ ናዕቢ ዝፈጠረ ህዝቢ መንግስቲ ኣሎ? የለን። ንዑ ዳ ንምንታይ ሆ ደይብሉ? ደይጠቕሙ ሃመማ፣ ደይጠቕሙ ቁማል ግን ኣብ ርእስኹም ኣትዮም ይበልዑኹም ኣሎ። ለብሙ፣ ንለብም ኩላህና ሕጂ ኣሕዋት ኢና፣ ንፋቐር። ብፍቕሪ ኢኻ ነዚ ንኹሉ ሓያል ነገር ትስዕሮ። ኣሕዋት ኢና፣ ንከባበር። ብኽብሪ ኢኻ ንኹሉ ክትገዝኦ ትኽእል። ኣብ ንሕድሕድ ኣሕዋት ምስ ዝከባበሩ፣ ኣሕዋት ምስ ዝፋቐሩ ሓቢሮም እዮም ጸላኢ ዘባርሩ። ኣኽላባስ እንታይ ይብሉ? ቅድም ዶ ጸላኢና ነባርስ ዋላ ዓጽምና? ቅድም ንጸላኢ። ምኽንያቱ ጸላኢ ኢኻ ቅድም ክተባርር ዘለካ። ንጸላኢ እንታይ ምዃኑ ሽርሕን ጉርሕን ክትፈልጥ ዘለካ ቅድም። ስቕ ኢልካ ኣብ ዓጽሚ ምብላዕ ኣይኮነን። ስለዚ ኩሉ ግዜ ህዝቢ ኤርትራ ካብቶም በላሕቲ ስድራ ቤት ተወሊድና፣ ካብቶም ጀጋኑ ስድራ ቤት ተወሊድና፣ ንሕና ዓጸፋ ናቶም ክንገብር ኣለና። ስለምንታይ? ንኽንመሃር ግዜ ተዋሂብና ተማሂርና ኢና። ፖለቲካዊ ንቕሓት ወሲድና ኢና። ኩሉ ኣገልግሎት ዘይከደ የለን፣ ፖለቲካዊ ንቕሓት ዘይጸገበ የለን። ዓቕሙ ጸጊቡ እዩ። ዋላ ብዲግሪ ኣይመረቕ፣ ፖለቲካዊ ንቕሓት ወሲዱ እዩ። ስለዚ እዞም ኣብ ሓንጎልኩም ኣትዮም ዘለዉ ሃመማ ንሳቶም ንገዛእ ርእሶም መንግስቲ ትግራይ ተባሂሉ ንህዝቢ ትግራይ ቁምብላ ዘርእየሉ ዝኸደ እዩ። ቁምብላ ብደቡብ፣ ቁምብላ ብሰሜን፣ ቁምብላ ብምዕራብ፣ ቁምብላ ብምዕራብ፣ ኩሉ ቡምባ ዘርእየሉ ኸይዱ። ካብዚ ዝኸፍእ ስርዓት ኣሎ ድዩ? ህዝቢ ትግራይ ግን ዓው ኢሉ ክዛረብ ሪኢኹሞ? እዚ መንግስቲ እዚ ሰላማዊ ሰልፊ ገይሩ ዳውን ዳውን ክብል ሪኢኹሞ? ኣይበለን። ንምንታይ እዩ? ካብ ዘይትፈልጦ መልኣኽ ትፈልጦ ሸይጣን ስለ ዝበለ እዩ። ጠፊእዎ ኣይኮነን ህዝቢ ትግራይ። ካብዚኦም ዝኸፍእ ኣረሜን ዝበደሎ የለን ህዝቢ ትግራይ። ደርጊ ከማን ከምኡ ገይሩ ኣይበደሎም። ንዕድሚኦም ሙሉእ ሓዊ ኩዒሎም ከይዳ ኣሎ። በዞም ዘይጠቕሙ ሃመማን ቁማልን ግን ንህዝቢ መንግስቲ ኤርትራ ክትብትን፣ ንመንግስቲ ኤርትራ ክትፀርፍ ኣወል ምሽቃጥ ኣብቅዑ። ሕጂ ወዲ እዩ፣ ንስኻ ከማን ትሸቐጥ ከማን game is over በሎ። ትፀወታ ትወዲ። ብጳጳስ ምሽቃጥ፣ ብኮነርያት ዶ ብተጋደልቲ ምሽቃጥ፣ ዝኾነ ገበን ዝገበረ ኣብ ኤርትራ ቀሺ ይኹን ተጋዳላይ ይኹን ሲቪል ክእሰር ምዃኑ ኣስምሩሉ ብቐይሕ። ገበን ዝገበረ ገዛ ኣለዎ፣ ቤት መኣረም ከኣ ይበሃል። ኣብ ፍርዲ ዘይቀረበ ኣብ ገለ፣ እዚ ልዕሊ ዓቕሞም ኣይትሕሰቡ። ናቱ ኣሎ። ዕልዋ መንግስቲ ዝገበረ ብመንግስቲ ብዕልዋ እዩ ዝሕተት። ወታደራዊ ገበን ዝገበረ ብወታደራዊ እዩ ዝሕተት። ሲቪላዊ ዝገበረ ጤል ሽረቕ፣ በጊዕ ስረቕ፣ ሰብ ህረም፣ ኣብ ሲቪላዊ ናትካ ማእሰርቲ ቤት ፍርዲ ኣለኻ። ሲቪላዊ ገበናዊ እዩ። ፖለቲካዊ ከዓ ንበይኑ እዩ ክትፈልጥዎ ዘለኩም። ንፁር ክኾነ ናብ ሕጊ ኤርትራ ኣብ ካልእ ናብ ኣይገድሰናን እዩ። ኣብ ካልእ ብሕጊ መንግስትና ፖለቲካውን ሲቪላውን በበይኑ። ፖለቲካዊ ካሊእ ናዕቢ ኣለዎ፣ ሲቪላዊ ከዓ ካልእ ገበን ኣለዎ። ሲቪላዊ ቤት ፍርዲ የብሉን ዝብል ኣብ ኤርትራ ግን የለን። ፖለቲካዊ ንገዛ ርእሱ፣ ስግረ ዶብ ንገዛ ርእሱ ፖለቲካዊ፣ ሲቪላዊ ይኮነን። እዚ ገበን እዚ ብፖለቲካ እዩ። ሃገር ራሕሪሕኻ ትኸይድ ኣለኻ፣ ሰማእታት ጠሊምካ ትኸይድ ኣለኻ። እዚ እውን ፖለቲካዊ። እንታይ ሒዝካ ትኸይድ ኣለኻ ካብቲ ሃገር? መን የውፅኣካ ኣሎ? እዚ ፖለቲካዊ፣ እዚ ከማን ንገዛ ርእሱ። ምሒር ለዋህ ኮይኑ እቲ መንግስቲ ኩላህና ሸለል ዝብለና እምበር፣ ንሕና ዝፈፀምናዮ ገበን ንገዛ ርእሱ ኣብ ኤርትራ ዘየእቱ ገበን ኢና ፈፂምና። ይቕረ ዘይበሃሎ ገበን ኢና ፈፂምና። እንድሕር ኩላህና ክርዳኣና ኮይኑ ነብስና እንድሕር ፈትሽና፣ ይቕረ ዘይበሃሎ ገበን ፈፂምና ብፖለቲካዊ ደረጃ። መንግስትና ግን ለዋህ ኣይኮነን ዶ ንዓና ዝወለደና፣ ኣይኮነን ዶ ንዓና ዘዕበየና፣ ነቶም ናፓል ክጠብሱ ድመፁ ብላዕሊ በዓል መዛበ፣ ነቶም ካልእ ሰዓብቱ ከማን ምሂሩ ከዲኑ ዝሰድድ መንግስቲ። ስለዚ ሰብኣዊ መሰላት ዝበሃል፣ ሰብኣዊ መሰላት ልዕሊ ህዝባዊ ግንባር ዝፈልጦ የለን። ሰብኣዊ መሰላት ልዕሊ ህዝባዊ ግንባር ኣብ ግብሪ ዘውዕሎ የለን። ሰብኣዊ መሰል ኣበይ ተፈጢሩ? ኣብ ሳሕል ብህዝብን መንግስትን ኤርትራ። ልዕሊ ህዝባዊ ግንባር ሰብኣዊ መሰላት ኢልካ ትፅሕትር ዘለኻ ብድሕሪት ኩሉ ናይ ሓሶት ፌክ ዝኾነ ሰብኣዊ መሰላት። ሰብኣዊ መሰላት ኣብ ዒራቅ ኣሎ፣ ሰብኣዊ መሰላት ኣብ የመን ኣሎ፣ ሰብኣዊ መሰላት ኣብ ሲርያ ኣሎ፣ ሰብኣዊ መሰላት ኣብ ሊብያ ኣሎ ኢልካ ሕተተኒ፣ ወይ ኣብ ሰማል ኣሎ ኢልካ ሕተተኒ። ሰብኣዊ መሰላት እሶም የድልዮም የለውን ግን እሶም እዮም እቶም ሰብኣዊ መሰላት ክርድኡ ዝግብኦም። ኣበይ ዳ ኣለዉ እሶም? ንፈትሽ ነብስና፣ ንሕተት ነብስና። እንታይ ኢና ገበን ፈፂምና? እንታይ ኢና ኸ ክንገብር ዘለና? ንመጻኢ ህይወትና ኸ እንታይ ይኸውን ዘሎ? ደቅና፣ ደቂ ደቅና እንታይ ኢና ክንገድፈሎም ዘለና? ኣብ ነንሕድሕድና ምስ ንፋቐር ጥራይ። ኩሉ ጌጋ ኸ ናትና ምዃኑ እመን። ኮነሬል ናትካ ጌጋ ኣለካ፣ ጀነራል ናትካ ጌጋ ኣለካ። ካብቲ ሃገር ተወፂኻ። እዚ ስእልኩም ስኽፍ ከይብለኩም። 30 ዓመት ተጋዲለ ክዕርፍ ይግብኣኒ፣ እሶም እንዶ ይዕርፉ ዳ። ነብስና ከይነታልል። ኣነስ ኣገልግሎት እየ ገበን የብለይን ኣለካ። ኣገልግሎት ከማን ምሒልካ ብረት ሒዝካ ኢኻ። ኣነስ ታራ እየ፣ ሳራ ሰብ፣ ዋላ ታራ ኹን። ኣነስ ቀሺ እየ፣ ቀሺ እውን ገበን ኣለካ። ሃገር ክሒድካ ስለ ዝመጣ። ኩሉና ካብ ርእስና ስጋዕ እግርና ገበን ኣለና። ንገበንና ኸዓ መንግስትና ለዋህ ፈቃር እዩ፣ ንህዝቡ ይቕረ ኢሉሉ። ኩላህና ኸዓ ደቂ ህዝቢ፣ ደቂ መንግስቲ ኢና። ስለዚ እቲ ደጋፋይ ሕሉፍ ደጋፋይ ከይንኸውን ሓደራኹም። ሕሉፍ ደጋፊ ከይንኸውን። ዝኽረ ሰማእታት ስለ ዝገበርና፣ ኣብ 24 ስለ ዝተኣከብና ሕሉፋት ኤርትራውያን ከይመስለኩም። ኩላህና ማዕረ መንነት ኣለና። ኣከባብራ መንነትን ኣተዓቓቕባ መንነትን ግን ተራ ኣለዎ ቁርብተይ። እቶም ዝተጋገዩ ኣሕዋትና ግን ብልዙብ ዘረባ ግን ክንመልሶም ይግባኣና። እቶም ዳውን ዳውን ዝብሉ ዝፃረፉ። ነቶም ቆልዑ ኩሉ ግዜ ኣይትቀየምዎም። እቶም መወልቶም እዮም ሕጂ። ካብ ተመን ገበል ኢኻ ቅድም ክትሕዝ ዘለካ። እቶም ገበብል ከኣ ኣብ ኢትዮጵያ፣ ኣብ ኬንያ፣ ኣብ ኡጋንዳ፣ ኣብ ኣሜሪካ፣ ኣብ ኣውስትራልያ እዮም ዝሰፍሩ ዘለዉ። ብሽሞም ከኣ ይሽቅጡ። ከም ናይ በዓል ጭሮም፣ ከም ናይ በዓል ካልድ ዓብዱ፣ ከም ናይ በዓል ሜሮን እስጢፋኖስ፣ እዚኦም ሚልዮናት ዶላራት ዝምወሉ ካብ ማሕበራት ማለት እዩ። ከም ኣጋእዝያን፣ ከም በዓል ጠበቕ፣ ከም በዓል የሴፍ ገብረ ህይወት፣ ከም በዓል ደሳለ፣ እዚኦም ብደገ ከም በዓል ንሪኦም ዘለና እዚ ዳፍላ ዶ ዋላ ገለመለ ትብሎም እዞም ሓደ ክልተ እዚኦም ኩሉ ግዜ ናይ ደገ ተመዊሎም ንመን ኣስሕቱ? ነቶም ንኣሽቱ ቆልዑ ላምስያ ዘይብሎም፣ ሃገራዊ ንቕሓት ዘይብሎም ማለት እዩ። ላምስያ ኣነ ከምኡ እየ ዝጥቀመሉ። ላምስያ ተለካ ጣንጡ ይትቐርበካኒ። ሃገራዊ ንቕሓት ዘለዎ ከዓ ብማንም ፀላኢ ኣይደሃልን። ካቶሊክን ኦርቶዶክስን ጴንጤ ክረኽቦ ከሎ በበይኑ እዩ። ኦርቶዶክስ ብዙሕ ኣይፈልጥን እዩ ብትምህርቲ፣ ምክት ከም ዝረኸበ እዩ። ጴንጤ ተረኺብካ እስቲህና ይደብለካ፣ ኣብታ ዝረኸበካ ኣይገድፈካን እዩ። ሽዓ ከውድቐካ ኣለዎ፣ ሓርደካ፣ ክበልዓካ ኣለዎ። ካቶሊክ ግን ቁሩብ ኣፍልጦ ስለ ዘለዎ ኣብ ኣማጎተካ እዩ ድሕር ድሕር እዮም ዝብሉ። ሃገራዊ ንቕሓት ከዓ ኩሉ ግዜ ነቶም ዘይብሎም ሃገራዊ ንቕሓት ኣሕዋትና ላምስያ ክንገብረሎም ኣለና። ቆልዑት እዮም ክንኣልዮም ኣለና። ቆልዑት እየን ክንኣልየን ኣለና። ኣብ ነንሕድሕድና ክነፍቅሮም ኣለና። ንሕድሕድና ክንከባበር ኣለና። ዋላ ሓሳብ ፍልልይ ይሃልዎም ኣሕዋትና ምዃኖም ግን ክንኣምን ክነስምረሉ ኣለና። ከምኡ እንተዘይገርና ፋሕፋሕ ኢልና ክንጠፍእ ኢና። ከም ናይ ሶማል ክንከውን ኢና። ኣውራጃነት ድብለኩም ኣነ ኣውራጃነት ካብ ስሩ ክሕከኽ ዘለዎ ህዝቢ ኤርትራ ክትፈልጦ ኣለካ። ኣውራጃ ማሕበር ዝበሃል ልክዕ ከምዚ ናይ ወያነ ሜድያ ዕኒናዮ ዘለና ክዓኑ ኣለዎ። ኣብዚ ዓመት እዚ ክዓኑ ኣለዎ፣ ፋሕፋሕ ክብል ኣለዎ። እቲ ምንታይ ንዓና ኣይጠቕመናን። ምኽንያቱ ብኣውራጃነት ማለት ምንዕዓቕ እዩ። ኣውራጃ ሰራየ ንኣውራጃ ኣክሮግዛይ ክትንዕቐያ፣ ኣብ ሰራየ ከምኡ እዩ፣ ኣብ በዓል እስራኤል ከምኡ እዩ ተፈጢሩ ዘሎ። ናይ ኣውራጃ እዩ ባእሲ። ካበይ እዩ መፂኡ? ካብቶም ባዕዲ እዩ መፂኡ። ብኣውራጃ እዩ ሰብ ዝቃተል ዘሎ እንድሕር ደሊኹም። ስለምንታይ ኢና ግን ነዚ ሕጂ መዕለቢ ክንገብረሉ ኣለና? ዋላ ነቲ ናይ እስራኤል ዝግበር ዘሎ ባእሲ ደው ክብል ኣለዎ። ነፍሲ ወከፍ ኣብኡ ዘለኻ ኤርትራዊ ክትኣልዮ ክትክእል ኣለካ። ደጋፊ ተመተ ሓውኻ፣ ተቃዋሚ ተመተ ሓውኻ፣ ነዚ እውን ደው ክነብሎ እዩ ዘለና። ደው እንተዘይቢልና ካልእ ሽማግለ ዝመፀና ዘሎ። ኩላና ዓቕሚ ኣዳም በፂሕና ኢና። ተልእኾ ናይ ወያነ እዩ። ሰላም ኮይኑ ሰላም ንደሊ ሰላም ንበሃል ንሕና ኸ ኣይኮነን። ንሕና ኤርትራውያን ደቂ ሓንቲ ኣደ ደቂ ሓንቲ ኣቦስ እዚ ኩሉ 20,000 ዝሓተተ ሰማእታት ናትና ሰላማዊ መገዲ ክዓርፍ ዘሎ ብሰላም እዩ ዝዓርፍ ዘሎ። ልዕሊ ሰላም ካልእ የለን። ኩላትኩም ተማኡ ዘለኹም ኣሕዋትካ ኣሕዋት ንኹን፣ ተማኡ ዘለኹን ኣሓት ኣሓት ንኹን። ተን ኣዴታት እለያ፣ ተም ኣቦታት እለዩ፣ ተም ዓበይቲ እለዩ። ንመን? ነቶም ንኣሽቱ። ቀሺ ካህን ብኻራ ህረም። ካህን እኮ ሰበይቲ ብኻራ ኣይትሃርሞን ኢኻ። ኣበይ ይመፁ እዚ? ብድሕሪት ኣለዉ መላእኽቲ፣ ብድሕሪት ኣለዉ ዕሱባት መወልቲ። 100 ዶላር ሂቦም ንዖም ግን 300,000 ተዋሂቦም ኣለዉ። ብኸምኡ እንዳገበሩ እዮም ሰብ ደቃትሉ፣ ሰብ ደቂሶም ክነብሩ። ልክዕ እዚ እንታይ እዩ? መራሕቲ ወያነ ማለት እዩ። ዶላራት እንዳገበሩ ንህዝቦም ኣብ ተኣፋፊ ኩነታት ገዲፎሞ ከዱ ኣለዉ። ስለዚ መንግስቲ ኤርትራ ምስ መንግስቲ ትግራይ ኣይኮነን ዕርቂ ዝገብር ዘሎ ሕጂ፣ ምስ መንግስቲ ኢትዮጵያ እዩ። መንግስቲ ትግራይ ተሓሲምዎ እዩ። 17 ዓመት፣ 27 ዓመት ተሓሲምዎ እዩ ንሰላም። ሶ ኩላህና ክንፈልጦ ዘለና፣ ኩላህና ክንገብሮ ዘለና፣ ልዕሊ ሰላም ካልእ የለን። ልዕሊ ሰላም ከዓ ዝግበር ነገር የለን። ክንፈልጦ ዘለና። ሃሎ፣ ሃሎ፣ መርሃዊ ብርሃነ። ሄሎ። ኦኬ፣ መርሃዊ ብርሃነ፣ ኣብ ምዕፃውና ኣይትደውል ሕጂ፣ ዝኾነ ርእይቶ የለን። ንፅባሕ ክንደግሞ ኢና፣ ምንቲ ርእሱ ድሓን ክንደግሞ ኢና። እንድሕር ርእይቶ ኣለኩም ኣብዚ ናይ ሰላም ፅባሕ ክንደግሞ ኢና። ስለዚ ኩላህና ኤሪትራውያን ኢድን ጓንትን ንኹን። ሰብ ሰማያዊ ባንዴራ ኩን፣ ሰብ ናይዚ ባንዴራ እዚ ዘሎ ሕጂ ባንዴራ ኣተረጓጉማ ኣይተጥፍእዎ ስኢልኩም። ንሕና ዘድልየና እንታይ እዩ ዘሎ? ምዕብልትን ብልፅግትን ሃገር ክንሃንፅን ክነውሕስን እንተኮይንና እንታይ ክንገብር ኣለና? ልክዕ ኣብ ሓደ ቅርዓት ክንኣቱ ኣለና፣ ክንእከብ ኣለና። ልዕሊ ዝኾነ ይኹን ሕሉፍ ኤርትራዊ ክትመስል ምዃን ግን ጌጋ እዩ። ልዕሊ ዝኾነ ይኹን ኣብ ኤርትራ ግፍዒ ከም ዝወረደካ ምዝራብ እውን ጌጋ እዩ። ኣብ ኤርትራ እንታይ ወሪድካ እንድሕርካ፣ ዝሑል ኲናት ዘውረዶ ሳዕቤን ብምውራር ናይ ዶባት ዘምፅኦ ናይ ውትድርና ምንዋሕ ካልእ እንተዘይኮይኑ ካልእ ዓሌታዊ ፀገም የብልና፣ ሃይማኖታዊ ፀገም የብልና፣ ኩሉ የብልናን። ስለዚ ኣብ ከምዚ ክንኣምነሉ ዝግባኣና ልክዕ ሓደን ዘይቅየርን ክህሉ ኣለዎ። ሓደን ዘይቅየርን ከዓ ሰላምን ፍቅርን ክንገብር ኣለና ነንሕድሕድና። እቶም ሕጂ ድሕሪ ሕጂ ዳውን ዳውን ኢሳያስ ክትብሉ፣ ዳውን ዳውን ዲክታተር ክትብሉ ከይንሰምዓኩም ሓደራኹም። ከፊእኹምሲ ንስድራኹም ከይተኽፍኡ፣ ንስኹም ሓፊርኩም ንዓና ከይትሕፍሩና። ናይ እንዳ መን እዮም ከይንብለኩም። ሰላም ደልዩ ነይሮም፣ ሰላም ኮይኑሎም። እንታይ ደልዮም ኤርትራውያን ክብሉና እዮም ሕጂ። ሰላም ከዓ መፅያ ኣብ ኤሪትራ ሳላ ምፅማም ብዓቕሊ ብልቦና ከይተሓለለ እቲ መንግስትን ህዝብን ክሰርሓሉ ጸኒሑ፣ ኣብ መጨረሽኡ ከዓ ከምቲ ዝበሎ ኮይኑ። ስለዚ ኩላህና ከምኡ ክንከውን ኣለና። እዚ ተላኢኹ ዘሎ ልኡኽና ወይ ከዓ ሃዋርያና ከይዶም ዘሎ ከዓ ኩሉ ዛዚሞም ስጋብቲ ኩሉ ዝመጸና ጸብጻብ ብዓቕልን ብትዕግስትን ክንጽበ ኣለና። ጀሚሮሞ ኣለዉ፣ ግን ንዕኦም ዓወትን ኣሳልጦን ንምነየሎም። ህዝቢ ኤርትራ ከዓ መንግስቱን ሓይልታት ምክልኻሉን እንቋዕ ሓጎሰካ፣ እንቋዕ መጎሰካ፣ እንቋዕ ኣብቅዓካ ንበሎ ኩላህና ሓቢርና። ኩላኹም ዋላቶም ዳውን ዳውን ዲክታተር ትብሉ ዘለኹም፣ ዲክታተር ኣነ ንስኹም ኢና ዲክታተር። ዳውን ዳውን ህግደፍ ኣነ ንስኹም ኢና ህግደፍ። ካልእ ትርጉም ዘለዎ ኣይኮነን። ንዓይ ንዓኹም ኢኹም ትጸርፉ ዘለኹም። እቲ መንግስቲ፣ እቲ ሃገር በቲ ሓደ ኢዱ ባዴላ፣ በቲ ሓደ ኢዱ ካላሽን ሒዙ ሃገር ይሕሉን ኣሎ፣ ሃገር የውሕስ ኣሎ፣ ሃገር ይሃንጽ ኣሎ። ኣነ ንስኹም ግን ሰረቕትን ሓሰውትን መታለልትን ቀጠፍትን ኢና እሞ ነብስና ንፈትሽ። ሕጂ ነብስና ንፈትሽ። ኩሉ ካብ ሃገር ብዘይሕጋዊ ዝወፀ ከምዚ ኸማይ ሓሳዊ፣ ጠላም፣ ካሕዳም፣ መታለሊ ንህዝቡን መንግስቱን ሕድሪ ሰማእታት ዝጠለመ እዩ። ኣነ ንስኹም እቕሬታ ክንሓቶ ኣለና ነቲ ሃዋርያ ህዝብን መንግስትን እምበር ኣነ ንስኹም ኣፈጨለ ክንከውን ኣይግባኣና። ብምንም ተኣምር ዋላ ደጋፊ ኮንካ፣ ሕሉፍ ደጋፊ ከይትኸውን፣ ተቃዋሚ ኮንካ ካ ዘየለ ከይትዛረብ። ናይ ሓባር ሰላም መፅያትልና ኣላ። ኣብ ሓደ ዓዲ ተኣኪብና፣ ኣብ ሓደ ዳስ ተኣኪብና ማኣዲ ናይ ሰላም ንብላዕ እናበልኩ ናይ ሎሚ ምሸት መደረይ በዚ ክዓጽየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞጎስን ንስለ ናይ ሎም ዝሓለፉ ጀጋኑ ሰማዕታትና ይኹን። ስንኩላትና እውን ምናስ ሰማዕታትና ስለ ዝኾኑ ንዕኦም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ፣ ዓወት ንህዝቢ ኤርትራ፣ ዓወት ከዓ ንልኡኻት ኤርትራ ይኹን። ስለዚ ካልእ ሓርነት የለን ትብል ሕጂ ዝኾነ ሰብ ኣይቅበልን ክብሮም፣ ግዜ የብለይን፣ ግዜ የለን። ስለዚ ካልእ ሓርነት የለን ትብል።